ኣምላኽና፣ ዝነበርካ፣ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ኣለም እትነብር፣ ካብ ምስራቕ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም እተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ፣ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ብህይወት ብጥዕና ድማ ደው ዘበልካና ንስኻ እሞ ክብርን ምስጋናን ንዓኻ ይኹን። ሕጂ ድማ ኣምላኽና ንጽልዮ ጸሎት፣ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተኩም ኢልካና ኢኻ እሞ፣ ጸሎትና፣ ለመናና፣ ኩሉ ንስኻ እትሪኦ፣ ንስኻ እትቕበሎ፣ ንስኻ እትሰምዖ ግበረልና። እንመሃሮ ቃልካ ድማ ኣምላኽና፣ ንሕና ክንሰምዖ፣ ሰሚዕና ክንነብረሉ፣ ሰሚዕና ክንገብረሉ፣ ገርና ድማ ክንጸድቀሉ ንስኻ ሓግዘና። እዚ ጉባኤ እዚ ናብ ሰማይ ዘጠምተና፣ ብመንፈስ ዘዕብየና፣ ኣብ ጉባኤ ቅዱሳን ዘጸንብረና፣ ኣስማትና ኩሉ ድማ ኣብ መጽሓፍካ መጽሓፍ ህይወት ዘመዝግበና፣ መገዲ ሓቂ ኩሉ ድማ ዘፍልጠና ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሕማም ዘለዉ ኩሎም፣ ኣስማቶም ንፈልጦም ዘይንፈልጦም፣ ብጸሎት ዘክሩና ዝበሉና ኩሎም እግዚኣብሔር ኣምላኽና፣ እስኻ ኣስማቶም ትፈልጦም፣ ሕማሞም ትፈልጥ፣ ኣበይ ምህላዎም ድማ ትፈልጥ ኢኻ እሞ፣ ስለ ኩሎም ሕሙማት ንልምነካ። ብሓዘን ዘለዉ ጸናንዓልና፣ ጠምዮም ዘለዉ ንስዓልና፣ ብስጋ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ፣ ኣብ መከራ፣ ኣብ ሽግር ዘለዉ መሰረት ፍጠረሎም። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ዝወለድናዮም ኩሎም ባሪካ ቀዲስካ ናትካ ገርካ ኣዕብየልና። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ድማ ሰላም ሃበና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም፣ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕዱዋን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ድልዋነ ሰማያት። እግዚኦ መሐረነ ክርስቶስ እንበለ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ እንበለ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ናይ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት፣ ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዉን ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኮንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸሪ ዝስምዕ ኣጽርየኒ፣ ካብ በረድ ክጸዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ መገድኻ ደግፈኒ፣ ቅኑዕ መንፈስካ ደግፈኒ። ሽዑ መገድኻ ንበለኛታት ክምህሮም፣ እቶም ተጠራጠርቲ ከኣ ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ቀዳድም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ መስዋእቲ ምሕራር እውን ኣይትብህጎን ኢኻ። መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም እውን ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት፣ ቃለ ህይወት። ኣበይ ዶክተር ጽጋብ መዛሙር ዶ ክትዕድሉልና? ምስ ቆልዑ ይኸይድ እየ ዘለኹ ኣቦና። ሕራይ፣ ሕራይ፣ ብሰላም ተመለሱ። ሕራይ፣ ሕራይ። ኣቦና ብመልኣከ ሰላም መዝሙር 130፣ ዶክተር ጽጋብ መዝሙር 131፣ ሓውና ዶክተር ክፍላይ መዝሙር 132፣ ኣዴና ኤልሳቤጥ መዝሙር 133፣ ሓብትና ረዘነት መዝሙር 134፣ ሓብትና ሙሉ መዝሙር 137፣ ኣዴና መምህር ሳራ 138፣ ኣቦና ኣቤ መልኣከ ሰላም መዝሙር 141፣ ሓውና ዶክተር ክፍላይ መዝሙር 142፣ ኣዴና ኤልሳቤጥ መዝሙር 146፣ ሓብትና ረዘነት መዝሙር 147፣ ኣዴና መምህር ሳራ መዝሙር 148 ዓው ኢልክን ከተብጽሓልና ኢኽን። ሕራይ ኣቦና። ሃሌሉያ፣ እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእክቲ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ ኣትን ፀሓይን ወርሕን ኣመስግንዎ፣ ኣቱም ብሩኻት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቆሞም፣ ዘይሓልፍ ሕጊ ከዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሃውን በረድን ኣሳይታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽህድታት ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እግዚኣብሔር እስራኤል እቲ ዝቐርቦ ህዝቢ የመስግኑ ኣሎ። ሃሌሉያ፣ ኣሜን፣ ሃሌሉያ። ኣሜን፣ ሃሌሉያ። ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። እቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ክፍልታት ጸሎት። ኣራይ። ኦፋ፣ እንታይ ደኣ እዚካ ወይለይ፣ ትሰምዑኒ ዶ ኣለኹም? እዋ፣ ሰምዓ፣ ጽቡቕ ኣሎ፣ ጽቡቕ ኣሎ። ሕራይ፣ ሕራይ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ፣ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ተኪት ተንሲእኪ ናብ መድሕንኪ ብንስሓ፣ "ኦ ኣምላኸይ፣ መሓረንን ኣድሕነንን" እናበልኪ ተማሕጸኒ ይብል ኣሎ። ስብሃት ለኣብ ወወልድ መንፈስ ቅዱስ ሓደ ኣምላኽ፣ ኣሜን። ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና። ኣሜን። ሓውና ዶክተር ክፍላይ፣ መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውን እስቲ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ "ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ" ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም፣ ኣሜን። ኣሜን፣ ኣሜን። ቃለ ህይወት የስምዓልና። ኣሜን። ሓብትና ሙሉ፣ ኦ ንጽህቲ ድንግል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ጋመጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይትን ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ቃለ ህይወት። ኣሜን። ኣሜን፣ ኣሜን። ቃለ ህይወት የስምዓልና። ሓብትና ረዘነ። እሺ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረከትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣብ ወኪልናዮ ዘሎና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕናን እናበልኩ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረከትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻ ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ቃለ ህይወት የስምዓልና። ኣዴና መምህር ሳራ፣ ውዳሴ ስሉስ ቅዱስ። እሺ ኣቦና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሞታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሃረና። ምስጋና ንኣቦን ንወልድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ቃለ ህይወት። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና። ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣዴና ኤልሳቤጥ፣ ምስጋና ንቅድስቲ ድንግል ማርያም። ትሰምዑኒ ኣለኹም ዲኹም? እወ፣ ስማዕ ኣሎ፣ ጽቡቕ ኣሎ። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ቃለ ህይወት፣ ቃለ ህይወት የስምዓልና። ኣሜን። መእተዊ ጸሎተ ሃይማኖት ሓብትና ሙሉ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልናን መጺኡ ኸዓ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ስለ ቃላት ተመስገን። ቃለ ህይወት የስምዓልና። ሓውና ዶክተር ክፍላይ ናይ ሃይማኖት ጸሎት። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን፣ ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታትን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ሓብትና ረዘነት፣ ቅዱስ ቅዱስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስናኻን ምሉኣት እየን። ኦ ንኹሉ ትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና፣ ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኣሜን። ከመ ምሕረትከ ኣምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ዓሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓግሰናን ሕደገልና። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ውህበት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ክብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ኩሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና፣ ብህልውናን ቅንቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይስምዓና። ኣሜን፣ ኣሜን። ቃለ ህይወት፣ ቃለ ህይወት የስምዓልና። ተጸለየ ጸሎት፣ ተነበበ ንባባት፣ ኩሉ ተማህለልናዮ ምህለላ ኣብ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትምህርቲ ሃይማኖተ ኣበው ንምክትታል ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ኩልኹም፣ ርሕሩሕ እግዚኣብሔር ፈጣሪና ኣበሳናን በደልናን ዕሽነትናን ከይጸብጸበ፣ በቲ መቑጸርን መስፈርን ዘይብሉ ምሕረቱ ጠሚቱ ክሳብ እዚ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ጉባኤ ክንሳተፍ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ኣብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ሎሚ ከም ፍቓድ እግዚኣብሔር ሃይማኖተ ኣበው ምዕራፍ 30 ቁጽሪ 37 ካብኡ ኢና ክንጅምር። እዚ ከምቲ በርእስቲ ንሪኦ ዘለና ሃዋርያ ቅዱስ ኣትናቴዎስ ዘዳለዎ እዩ። ከዳልዎ ከሎ ኸዓ እቶም ቀንዲ መልእኽቱ ኣብቲ መጀመርያ ምዕራፍ ከም ዝረኣናዮ እቶም ሰኣን ፍልጠት ተጋግዮም ዘለዉ ሓቀኛ ፍልጠት ረኺቦም ናብ ጌጋ ንኽምለሱ፣ እቶም ኣብ ቅኑዕ ኣለና ዝብሉ ከዓኒ በቅኑዕ ዘይምህላዎም በቲ ቅኑዕ መገዲ ተረዲኦም ክሓፍሩ ወይ ክርትዑ ዝብል ቀንዲ እቲ ሓሳባት ሰባት ንኽድሕኑ ምዃኑ ኢና ርኢና። ስለዚ ብሩኽ ምሸት ይግበረልና። ንባብ ክንጅምር ኢና። ቅድሚ ንባብ ምጅማርና ኣቦና ኣቦይ መልኣከ ሰላም ትንቢት ኢሳያስ ምዕራፍ 50 ቁጽሪ 6 ክሳብ 7፣ ኣዴና መምህር ሳራ ወንጌል ማቴዎስ ምዕራፍ 26 ካብ 8 ክሳብ 68 እዩ። ንባብ ቁጽሪ 37፣ እቲ ብህላዌኡ ዘይምርመር ቃል ብስጋ፣ ዝባነይ ንመግረፍቲ፣ መልትሐይ ንጽፍዓት መጠኹ፣ ገጸይ እውን ካብ ሓፍረት ምራቕ ኣይመለስኩን በለ። ራይ ትንቢት ኢሳያስ ምዕራፍ 50 ቁጽሪ 6ን 7ን፣ ዝባነይ ንገረፍቲ፣ ምዕጉርተይ ከኣ ንነጸይቲ ጸጉሪ ሃብኩ፣ ገጸይ ድማ ካብ ጸርፍን ጡፍ ምባልን ኣይከወልኩን። እግዚኣብሔር ኣምላኽ ይረድኣኒ እዩ እሞ፣ ስለዚ ተጋእ ኣይበልኩን። ስለዚ ንገጸይ ከም ዕረ ገበርክዎ፣ ከም ዘይሓፍር ከኣ ፈለጥኩ። ቃለ ህይወት፣ ቃለ ህይወት የስምዓልና። ኣዴና መምህር ሳራ። ሕራይ ኣቦና። ማቴዎስ ወንጌል ምዕራፍ 26 ካብ 8 ክሳብ 30። ደቀ መዛሙርቱ ዝሪኦም፣ እዚ ክንድዚ ዝኣክል ጥፍኣት ከ ንምንታይ እዩ? ንብዙሕ ተሸይጡስ ንድኻታት ግዳ ምተዋህበ ነይሩ ኢሎም ተናደዱ። የሱስ ግና ፈሊጡ በሎም፣ እዛ ሰበይቲ ጽቡቕ ግብሪ ገይራትለይ ኣላ እሞ ስለምንታይ ተጉህይዋ ኣለኹም? ድኻታትሲ ኩሉ ግዜ ምሳኻትኩም እዮም፣ ኣነ ግና ኩሉ ግዜ ምሳኻትኩም ኣይነብርን። እዚ ኣብ ርእሰይ ዘፍሰሰቶ ቅዱይ ቅብኢ ግና ንምቕባረይ ከተዳልወኒ እያ ዝገበረቶ። እዚ ወንጌል እዚ ኣብ እትሰብኮ ዘበለ ኣብ ኩላ ዓለም እዚ ንሳ ዝገበረቶ ንመዘክሪኣ ከም ዝንገር ብሓቂ እብለኩም ኣለኹ። ይሁዳ ንኢየሱስ ክሸጦ ከም ዝተዋህበ ክወዓዓለ፣ ሽዑ ካብቶም 12 ሓደ ይሁዳ ኣስቆሮታዊ ዝብል ናብ ሊቃውንቲ ካህናት ከይዱ፣ ኣነ ንኣኻትኩም ኣሕሊፈ ክህቦስ እንታይ ትህቡኒ? በሎም። ንሳቶም ከኣ 30 ቅርሺ መዘኑሉ። ካብኡ ሒዙ ኣሕሊፉ ክህቦ ምሹው ግዜ ይደሊ ነበረ። የሱስ፣ ኦኬ፣ በታ ቀዳመይቲ መዓልቲ በዓል ቅጫ እቶም ደቀ መዛሙርቱ ናብ የሱስ መጺኦም፣ ገንሸል ፋሲካ ክትበልዕስ ኣበይ ክነዳልወልካ ትደሊ? በልዎ። ንሱ ድማ በለ፣ ናብ ከተማ ናብ እከለ ኪዱ እሞ ግዜ ቀረበት፣ ምስ ደቀ መዛሙርተይ ከኣ ፋሲካ ኣባኻ ከፍስግ ይብል ኣሎ መምህር በልዎ። እቶም ደቀ መዛሙርቱ ድማ የሱስ ከም ዝኣዘዞም ገበሩ። ገንሽል ፋሲጋ እውን ኣዳለዉ። ምስ መሰየ ምስቶም 12 ደቀ መዛሙርቱ ኣብ መኣዲ ተቐመጡ። ክበልዑ ከለዉ ከኣ በሎም፣ ካባኻትኩም ሓደ ከም ዘትህዘኒ ብሓቂ እብለኩም ኣለኹ። ንሳቶም ከኣ ብዙሕ ወሃዩ። በብሓደ እውን፣ ጎይታይ፣ ኣነ ዶ ኾን፣ ኣነ እውን እኸውን ክብልዎ ጀመሩ። መሊሱ በሎም፣ እቲ ኢዱ ምሳይ ኣብ ጽሕሊ ዘጠልቕ ንሱ እዩ ዘትህዘኒ። ወዲ ሰብሲ ከምቲ ተጻሕፈሉ ይኸይድ፣ ግናኸ ነቲ ወዲ ሰብ ብልኡ ዝተሓዝ ሰብኣይ ወየሉ። እቲ ሰብኣይ እትስ እንተ ዘይውለድ ምሓሾ ነይሩ። ካብዚ ከምዚ የትለን። እዚ ተትሓዞ ይሁዳ ድማ፣ መምህር፣ ኣነ ዶ ክኾን እየ? ኢሉ መለሰ። ንሱ ከኣ በሎ፣ ንስኻ በልካ። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም። "እዚ ስጋይ እዩ፣ ውሰዱ ብልዑ" በሎም። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ ካብዚ ኩልኹም ስተዩ። ድሕሪ ሕጂ ክሳዕ እታ መዓልቲ እቲኣ ኣብታ መንግስቲ ኣቦይ ምሳኻትኩም ሓድሽ ክሳዕ ዝሰትዮ ካብዚ ፍረ ወይኒ እዚ ከቶ ከም ዘይሰቲ እብለኩም ኣለኹ።" መዝሙር ምስጋና ምስ ዘመሩ ናብ ደብረ ዘይት ደየቡ። ቀጽላ ኣዴና። ኦ፣ ክሳብ 30 መሲሉኒ ነይሩ። ሶሪ። ኦኬ። ሽዑ የሱስ በሎም፣ "ንጓሳ እወቅዖ፣ እተን ኣባጊዕ መጓሰ ድማ ፋሕ ይብሉ፣ ተጽሒፉ ኣሎ እሞ በዛ ለይቲ እዚኣ ኩላትኩም ብኣይ ክትዕንቀፉ ኢኹም። ምስ ተንሳእኩ ግና ናብ ገሊላ ክቐድመኩም እየ።" ጴጥሮስ ከዓ፣ "ኩሎም እኳ ብኣኻ እንተተዓንቀፉ ኣነስ ከቶ ኣይዕንቀፍን እየ" ኢሉ መለሰሉ። የሱስ ከዓ በሎ፣ "በዛ ለይቲ እዚኣ ደርሆ ከይነቀወ ሰለስተ ሳዕ ክትክሕደኒ ኢኻ ኢሉ ብሓቂ እብለካ ኣለኹ።" ጴጥሮስ፣ "ምሳኻ ንሙማት እንተኮናውን ከቶ ኣይክሕደካን እየ" በሎ። እቶም ደቀ መዛሙርቱ ድማ ኩላቶም ከምኡ በሉ። ድሕሪ እዚ የሱስ ምሳታቶም ጌተሴማኒ ናብ እትብል ቦታ ከደ። ንደቀ መዛሙርቱ ድማ፣ "ናብቲ ከይደ ክሳዕ ዝጽሊ ኣብዚ ተቐመጡ" በሎም። ንጴጥሮስን ንክልቲኦም ደቂ ዘብዴዎስን ተማልአ። ክጉህን ክትክዝን ጀመረ። ሽዑ፣ "ነፍሰይ ክሳዕ ሞት ኣዝያ ጉህያ ኣላ፣ ኣብዚ ኩኑ ምሳይ እውን ንቕሑ" በሎም። ቁሩብ ርሕቕ ኢሉ ብገጹ ተደፊኡ ጸለየ፣ በለ እውን፣ "ኣቦይ፣ ዝከኣል እንተ ኮይኑስ እዛ ጽዋዕ እዚኣ ካባይ ትሕለፍ፣ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኩን።" ናብ ደቀ መዛሙርቱ መጸ፣ ደቂሶም ረኸቦም። ንጴጥሮስ ድማ በሎ፣ "ክሳዕ ክንድዚ ዶ ሓንቲ ሰዓት ምሳይ ክትነቕሑ ኣይትኽእሉን ኢኹም? ናብ ፈተና ከይትኣትዉስ ንቕሑን ጸልዩን። መንፈስ ተዳልዩ ኣሎ፣ ስጋ ግና ድኹም።" ከም ብሓድሽ ካልኣይ ሳዕ ከይዱ፣ "ኣቦይ፣ እዚ ከይሰተኽዎ ክሓልፍ ዘይከኣል እንተኮይኑስ ፍቓድካ ይኹን" ኢሉ ጸለየ። ከም ብሓድሽ ድማ መጸ። ኣዒንቶም ባዕዚዙ ነበረ እሞ ደቂሶም ረኸቦም። ሓዲግዎም ከደ። ሳልሳይ ከኣ ከም ብሓድሽ እቲ ኢልዎ ዝነበረ ጸሎት ጸለየ። ሽዑ ናብቶም ደቀ መዛሙርቱ መጺኡ በሎም፣ "ደጊም ደቅሱን ኣዕርፉን። እንሆ እታ ግዜ በጽሐት፣ ወዲ ሰብ ከኣ ኣብ ኢድ ሓጥኣን ክትሓዝ እዩ። ተንስኡ ንኺድ፣ እቲ ዘትሕዘኒ እንሆ ቀሪቡ ኣሎ።" እዚ ክዛረብ ከሎ እንሆ ይሁዳ ካብቶም 12 ሓደ መጸ። ምስኡ ድማ ካብ ሊቃውንቲ ካህናትን ዓበይቲ ህዝብን ብዙሓት ሰብ ኣስያፍን ኣባትርን ሒዞም መጹ። እቲ ዘትሕዞ ኸዓ እቲ ኣነ ዝስዕሞ ንሱ እዩ፣ ሓዝዎ ኢሉ ምልክት ሃቦም። ብኡ ናብ የሱስ ቀሪቡ፣ "ከመይ ኣምሴኻ መምህር?" ኢሉ ሰዓሞ። የሱስ ከዓ፣ "ዓርከይ፣ ብምንታይ ነገር መጻእኻ?" በሎ። ሽዑ ቀሪቦም ኣእዳዎም ዘርጊሖም ንየሱስ ሓዝዎ። እንሆ ካብቶም ምስ የሱስ ዝነበሩ ሓደ ኢዱ ዘርጊሑ ሰይፉ መልሄ ንባርያ ሊቀ ካህናት ወቒዑ ከዓ እዝኑ ቆረጸ። ሽዑ የሱስ በሎ፣ "ሰይፍ ዘልዕሉ ኩሎም ብሰይፍ ይጠፍኡ እዮም እሞ ንሰይፍኻ ናብ ቤታ ምለሳ። ነቦይ ምልማኑ ዘይከኣለኒ፣ ንሱ ከዓ ካብ 12 ሌጌዎን ዝበዝሑ መላእክቲ ሕጂ ክሰደለይ ዘይከኣል ዶ ይመስለካ ኣሎ? ከምዚ ክኸውን ከም ዝግብኦስ እቶም ጽሑፋት ደኣኸ ከመይ ኢሎም ይፍጸሙ? ሽዑ የሱስ ነቶም ህዝቢ በሎም፣ ከም ንኽታሪዶ ኣስያፍን ኣባትርን ሒዝኩም ክትሕዙኒ ወጻእኩም? ዕለት ዕለት ኣብ ቤት መቕደስ እናመሃርኩ ምሳኻትኩም ተቐሚጠ ነይረ፣ ኣይሓዝኩምንን። እዚ ኹሉ ግና እቶም መጻሕፍቲ ነቢያት ምእንቲ ክፍጸሙ ኮነ። ሽዑ እቶም ደቀ መዛሙርቲ ኩሎም ሓዲጎምዎ ሃደሙ። እቶም ንየሱስ ዝሓዝዎ ከኣ ናብቲ ጸሓፍትን ዓበይትን ናብ እተኣከቡሉ ናይ ቀያፋ እቲ ሊቀ ካህናት ወሰድዎ። ጴጥሮስ ከኣ ርሕቕ ኢሉ ክሳዕ ገዛ ሊቀ ካህናት ሰዓቦ። መወዳእትኡ ምእንቲ ክርኢ እውን ናብ ውሽጡ ኣትዩ ምስቶም ገላዉ ተቐመጠ። ሊቃውንቲ ካህናትን ዓበይትን ብዘሎ እቲ ዋዕላን ከኣ ንየሱስ ክቐትልዎ ምስክር ሓሶት ደለዩ፣ ኣይረኸቡን። ብዙሓት ሓስዮም ዝምስክሩ መጺኦም ክነሶምሲ ሓንቲ እኳ ኣይረኸቡን። ኣብ መወዳእትኡ ግና ክልተ መጺኦም በሉ፣ እዚ ሰብኣይ እዚ ነታ መቕደስ ኣምላኽ ኣፍሪሱ ብ3 መዓልቲ ክሃንጻ እኽእል እየ በለ። እቲ ሊቀ ካህናት ከኣ ተንሲኡ፣ እዚኣቶም ብዝመስከሩልካስ እኳዶ ኣይትመልስን ኢኻ በሎ። የሱስ ግና ስቕ በለ። እቲ ሊቀ ካህናት ከኣ፣ ክርስቶስ ወዲ ኣምላኽ እንተ ኮንካስ ክትነግረና በቲ ህያው ኣምላኽ እምሕለካ ኣለኹ በሎ። የሱስ ከኣ በሎ፣ ንስኻ እኳ በልካ፣ ድሕሪ ሕጂ ግና ወዲ ሰብ ኣብ የማን ሓይሊ ተቐሚጡ ብደበና ሰማይ ክመጽእ ከሎ ክትርእይዎ ኢኹም እብለኩም ኣለኹ። ሽዑ እቲ ሊቀ ካህናት ክዳውንቱ ቀዲዱ ተጻረፈ፣ እንሆ ጸርፊ ሰማዕኩም፣ ደጊምከ እንታይ ምስክር የድልየና? እንታይከ ይመስለኩም? በለ። ንሳቶም ከኣ ሞት ይግብኦ ኢሎም መለሱ። ድሕሪ እዚ ኣብ ገጹ ጡፍ በሉሉ፣ ገሊኦም ድማ ጸፍዕዎ። ዎ ክርስቶስ፣ መን እዩ ዝወቅዓኒ? እስኪ ተነበየልና እናበለ ወቅዖ። ለህይወት፣ ቃለ ህይወት ይስማዓልና። ኣሜን። ናይ ሓብትና ረዘነት፣ ዕብራውያን ምዕራፍ 2 ቁጽሪ 14፣ ኣዴና ኤልሳቤጥ ካልኣይ ጴጥሮስ ምዕራፍ 1 ቁጽሪ 3ን 4ን፣ ንባብ ቁጽሪ 38፣ ኩሉ እቲ ኣብ ልዕሊ እቲ ቃል ዝተዋሃዶ ስጋ ዝበጽሐ ስቓይ፣ ንሕና ናይ ዋህድ መለኮት ምስታፍ ምእንቲ ክንክእል፣ ቃል ምስ ስጋኡ ተዋሂዱ ከምቲ ናቱ ይቕበሎ ነበረ። ዕብራውያን ምዕራፍ 2 ቁጽሪ 14። እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዝሓብሩስ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕር፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውጽኦም ኢሉ፣ ንሱ እውን ብእኡ ሓበሮም። ለህይወት፣ ለህይወት የስማዓልና። ኣዴና ኤልሳቤጥ ካልኣይ ጴጥሮስ ምዕራፍ 1 ቁጽሪ 3ን 4ን። ምናልባት ተንብባ እንተለኽን። ኖ፣ ኖ፣ ኣብያህኒ እዚኣ። ሕራይ። ሕጂ ሕራይ፣ ደሓን። ሕጂ ከፊተያ ኣለኹ። ሕራይ። ምዕራፍ 1? ቁጽሪ 3ን 4ን። ምዕራፍ ካልኣይ ጴጥሮስ ምዕራፍ 1። ካልኣይ ጴጥሮስ ምዕራፍ 1፣ 3ን እወ። እወ። 4ን። ክርስትያናዊ መጸዋዕታን ሕርየትን ድዩ ሓቀይ? እወ፣ ጽቡቕ ኣሎ። ነቲ ናብ ክብሩን ሕያውነቱን ዘጸውዓና ብምፍላጥና፣ መለኮታዊ ሓይሉ ኩሉ እቲ ንህይወትን ንመንፈሳውነትን ዘድልየና ሂቡና ኣሎ። በዚ እታ ክብርትን ዓባይን ተስፋ ረኸብና። ክብርትን ዓባይን ተስፋ ረኸብና። ንስኻትኩም ድማ ካብቲ ንዓለም ኣባላሽይዋ ዘሎ ትምኒት ስጋ ወፂእኩም ተኻፈልቲ መለኮታዊ ባህርዩ ኮይንኩም። ድዩ ሓቀይ? እወ፣ እወ፣ ጽቡቕ ኣላ፣ ጽቡቕ ኣላ። ባህርዩ ኮይንኩም። በቃ ንሳ ድያ? ዋላ ሓሙሽተ እውን? ንሳ፣ ጽቡቕ ኣላ። ቃለ ህይወት። ሕራይ፣ ቃለ ኣሜን። ህይወት ይስምዓልና። ቃለ ህይወት ይስምዓና፣ ኣሜን። ሓብትና ህይወት፣ እንኳዕ ሰላም ኣተኺ። ዕብራውያን 7 ካብ 23 ክሳብ 25። ንባብ ናይ 39። እዚ ግብሪ እዚ ኣዝዩ እጹብ ነገር እዩ። ከመይሲ፣ እቲ ዘይሓምም በቲ ሓማሚ ስጋ ሓመመ፣ እቲ ዘይደክም መለኮት ብስጋ ደኸመ። ከመይሲ፣ ቃል ብባህሪኡ ኣምላኽ እዩ እሞ፣ ንዘለኣለም ሕማም ኣይቀርቦን እዩ። እሺ ኣቦና፣ ከመይ ኣምሲኹም ኩልኹም? እግዚኣብሔር ይመስገን። ዕብራውያን ምዕራፍ 7 ካብ 23 ስጋዕ 25። እቲኣቶምሲ ከይነብሩ ብሞት ስለ እተኸልከሉ ብዙሓት ካህናት ነበሩ። እዚ ግን ንዘለኣለም ዝነብር ስለ ዝኾነስ ዘይሓልፍ ክህነት ኣለዎ። ስለዚ ድማ ነቶም ብእኡ ኣቢሎም ናብ ኣምላኽ ዝመጹ ኩሉ ግዜ ምእንታኦም ክልምን ዝነብር ስለ ዝኾነ ፈጺሙ ኸድሕኖም ይኽእል እዩ። ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና። ኣሜን። ሓብትና ሙሉ፣ ወንጌል ዮሃንስ ምዕራፍ 6 ቁጽሪ 57። ሓብትና ትምኒት፣ ኤፌሶን ምዕራፍ 5 ካብ 1 ክሳብ 2። ሓብትና መኣዛ ቅዱሳን፣ ዕብራውያን 4 ካብ 14 ክሳብ 16። ንባብ ናይ ቁጽሪ 40። እቲ ስጋ ዘይነበሮን ዘይሓምምን ብሓማሚ ስጋ ሓመመ። ቃል ምስ ሓማሚ ስጋ ተዋሂዱ ካብ ስጋ ሕማም ከርሕቕ ነዚ ገበረ። ሕማምና ክጸውርን ካባና ከርሕቖን ናቱ ህይወት ክህበናን ድማ ገዛእ ርእሱ ምእንታና መስዋእቲ ገይሩ ኣዕረገ። ኣነ ድየ ኣቦና? እወ፣ ሙሉ ሓብተይ፣ ናባኺ። እሺ። ዮሃንስ ምዕራፍ 6 ቁጽሪ 57። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ፣ ከምኡ ኸዓ እቲ ዝበልዐንስ ስለይ ብህይወት ክነብር እዩ። ቃለ ህይወት። ኣሜን። ቃለ ህይወት የስምዓልና። ሓብትና ትምኒት። ቃለ ህይወት የስምዓልና። ኤፌሶን ምዕራፍ 5 ቁጽሪ 1ን 2ን። ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ። ከምቲ ክርስቶስ ዘፍቅረኩም፣ ነፍሱ እውን መባእን መስዋእትን ገይሩ ንኣምላኽን ንምዑዝ ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ። ይቕሬታ። ቃለ ህይወት፣ ቃለ ህይወት የስምዓልና። መኣዛ ቅዱሳን። ኣቤት ኣቦና፣ ሕራይ ክብርን ምስጋናን ንመድኃኔዓለም ይኹን። ኣድሓን ኣሜን። ከመይ ኣምሲኹም? ዕብራውያን 4 ካብ 14 እስከ 16። ደጊም ብዘይ ሓጢኣትሲ ብኹሉ ከምዚ ኸማና እተፈተነ እዩ እምበር፣ ብድኻምና ክድንግጸልና ዝኽእል ሊቀ ካህናት የብልናን እሞ፣ ብሰማያት ዝሓለፈ ዓቢ ሊቀ ካህናት ኢየሱስ ወዲ ኣምላኽ ካብ ዝህልወናስ ምእማንና ነጽንዕ፣ ምእማንና ነጽንዕ። ስለዚ ምሕረት ምእንቲ ክንቅበል ብግዜ ጸበባ እውን ረድኤትና ክኸውን ጸጋ ክንረክብ ብትብዓት ናብ ዝፋን ጸጋ ንቕረብ። ክብሪ ንኣምላኽ ይኹን። ኣሜን። ኣቦና። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ሕራይ ኣቦና ብመልኣከ ሰላም ቀዳማይ ቆሮንቶስ ምዕራፍ 15 ካብ 51 ክሳብ 56፣ ንባብ ናይ 41። ንጳውሎስ ሃዋርያኡ ምስላኡ ገሊጹሉ እዩ። እቲ ዝልወጥ ዘይልወጥ ክለብስ ኣለዎ፣ እቲ መዋቲ ኸኣ ዘይመውት ክለብስ ኣለዎ። ኣቦና ብመልኣከ ሰላም ናባኹም። ቀዳማይ ቆሮንጦስ ምዕራፍ 15 ካብ 51 ክሳብ 56። እንሆ ምስጢር እነግረኩም ኣለኹ፣ ኩላትና ክንልወጥ እምበር ኩላትና ኣይክንድቅስን ኢና። ብሓንሳእ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት፣ እቲ መለኸት ክንፋሕ እዩ እሞ፣ እቶም ምዉታት ድማ ብዘይሓልፍ ክትንስኡ እዮም፣ ንሕና እውን ክንልወጥ ኢና። ማለት እዚ ሓላፊ ዘይሓልፍ ክለብስ ይግብኦ እዩ እሞ፣ እዚ መዋቲ ኸኣ ዘይመውት ክለብስ እዩ። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ ሞት ብዓወት ተዋሕጠ ዝብሎ ቃል ክፍጸም እዩ። ወሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? ብልሒ ሞት ሓጢኣት እዩ፣ ሓይሊ ሓጢኣት እውን ሕጊ እዩ። ቃለ ህይወት፣ ቃለ ህይወት የስምዓልና ኣቦና። ኣዴና መምህር ሳራ፣ ትንቢት ኢሳያስ 63 ቁጽሪ 8ን 9ን፣ ሓብትና ረዘነት ዕብራውያን ምዕራፍ 5 ቁጽሪ 9፣ ሓብትና ህይወት ቀዳማይ መልእኽቲ ዮሃንስ ምዕራፍ 4 ቁጽሪ 14። ንባብ ናይ 42። እዚ ከምቲ ዓያሹ ሰባት ዝብልዎ ብተምሳል ወይ ብምትሃት ዝኾነ ኣይኮነን። እንታይ ደኣ፣ እቲ መድሓኒ ቃል ንኹሉ ሰብ ምእንቲ ኸድሕን ብዘይ ጥርጥር ሰብ ኮነ። ኣዴና መምህር ሳራ ናባኽን። ሓንሳብ ኣቦና። ኣረ፣ ኣረ። ሶሪ። ጸገም የለን፣ ጸገም የለን። ብሓቂ ዘይጠልሙ ደቂ እዮም በለ እሞ መድሃኒኦም ኮነ። ኣብ ኩሉ ጸበባኦም ጸበቦ መልኣክ ገጹ ድማ ኣድሓኖም። ብፍቕሩን ብለውሃቱን ተበጀዎም። ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን። ክብርን ኣሜን። እግዚኣብሔር ይኹን። ኣሜን። ለቃላቱ እግዚኣብሔር ዝተመስገነ ይኹን። ኣሜን። ዕብራውያን ምዕራፍ 5 ቁጽሪ 9፣ ከም ማዕረግ መልከ ጻድቅ ብኣምላኽ ሊቀ ካህናት ተሰምዩ ፍጹም ምስ ኮነ ኸኣ ነቶም ዝእዝዝዎ ዘበሉ ኩላቶም ናይ ዘለኣለም ምድሓኖም ምኽንያት ኮኖም። ቃለ ህይወት፣ ቃለ ህይወት የስምዓልና። ኣብ ናተይ ከኣኒ ቀዳማይ ዮሃንስ ምዕራፍ 4 ቁጽሪ 14፣ እቲ ኣቦ ንወዱ መድሓን ዓለም ክኸውን ከም ዝለኣኾ ንሕና ርኢና ንምስክር እውን ኣሎና። ኣሜን። ቃለ ህይወት፣ ቃለ ህይወት የስምዓልና። ኣሜን። ራይ፣ መወከሲ ኣብ 45 ክሳብ 45 ብሓደ ገይርዎ ኣሎ። ሓብትና ሙሉ ሮሜ ምዕራፍ 1 ቁጽሪ 3፣ ሓብትና ትምኒት ዕብራውያን ምዕራፍ 2 ቁጽሪ 16። ንባብ ካብ ቁጽሪ 43። እቶም ዓያሹ ሰባት ከም ዝብልዎ ቃል ብስጋ ዘይተራእየ ብምትሃት ወይ ብተምሳል እንተዝኸውን ነይሩ፣ ምድሓን ደቂ ሰብን ትንሳኤኦምን ብሓሳብ ጥራይ፣ ከምቲ ሰዓብቲ ተረሲእ ማኒ ዝብልዎ ምትሃት ወይ ተምሳል ጥራይ ምኾነ ነይሩ። ከምዚ እንተ ደኣ ኮይኑስ ንሰብ መድሓኒ ኣይምነበሮን። ግናኸ መድሓኒትና ኸቶ ምትሃት ኣይኮነን። ኩሎም ሰባት ብስጋ ጎይታናን መድሓኒናን ኢየሱስ ክርስቶስ ድሕነት ረኸቡ። ከመይ ስጋ ጎይታና ኢየሱስ ክርስቶስ ቃል ዝተዋሃዶ ሓቀኛ ስጋ እዩ። ምስ ስጋና ድማ ሓደ እዩ። እግዝእትነ ቅድስቲ ድንግል ማርያም ከኣ ሓብትና እያ። ከመይ ንሕና ኩልና ደቂ ኣዳም ኢና። ሮሜ ምዕራፍ 1 ቁጽሪ 3፣ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ፣ ባዕላቱ ክብሪ ምስጋና ይኹኖ። ኣሜን። ቃለ ህይወት የስምዓልና። ዕብራውያን። እወ። ዕብራውያን ምዕራፍ 2 ቁጽሪ 10፣ ካብ 14 ክሳብ 16 ብሓንሳእ ኣለዋ። ጽቡቕ ኣሎ፣ ጽቡቕ ኣሎ። እወ። እምበኣርሲ ብሓቂ ንዘርኢ ኣብርሃም ኣልዓሎ እምበር ንመላእኽትስ ኣየልዓሎምን እሞ፣ እቶም ውሉድ ብደምን ስጋን ካብ ዝሓብሩስ፣ ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ምእንቲ ክስዕሮ፣ ንሱ እውን ዲያብሎስ እዩ። ነቶም ብፍርሃት ሞት ብዘሎ ዘመኖም ብባርነት ተታሒዞም ዝነበሩ ኩላቶም ሓራ ምእንቲ ከውጽኦም ኢሉ፣ ንሱ እውን ብእኡ ሓበሮም። ቃለ ህይወት የስምዓልና። ራይ ሓብትና መኣዛ ቅዱሳን፣ ወንጌል ሉቃስ ምዕራፍ 24 ካብ 36 ክሳብ 40። ኣቦና ኣበይ መልኣከ ሰላም፣ ወንጌል ዮሃንስ ምዕራፍ 20 ካብ 19 ክሳብ 29። ኣዴና ኤልሳቤጥ፣ ግብረ ሃዋርያት ምዕራፍ 1 ካብ 1 ክሳብ 3። ኣዴና መምህር ሳራ፣ ቀዳማይ ቆሮንቶስ ምዕራፍ 15 ካብ 3 ክሳብ 9። ንባብ ቁጽሪ 46። በዚ ነገርዚ ካባኻትኩም ሓደ እኳ ከይተጠራጠረ፣ ጐይታና ኢየሱስ ክርስቶስ ካብ ምዉታት ምስ ተንስአ፣ ወንጌላዊ ሉቃስ ኣብ ዝጸሓፎ ዝበሎ ንዘክር። እቶም ደቀ መዛሙርቱ ምስ ረኣይዎ፣ መንፈስ እዩ ኢሎም ኣብ ዝሓሰብሉ ግዜ፣ ኣነ ከም ዝኾንኩ ምእንቲ ክትፈልጡ፣ ኣእዳወይን ኣእጋረይን ኣብኦም ዘሎ ምልክት ሽንካርን ረኣዩ። ከመይ ንመንፈስሲ ከምዚ ኣባይ ትርእይዎ ዘለኹም ስጋን ዓጽምን የብሉን ብምባል ኣእዳዉን ኣእጋሩን ኣርኣዮም። ሕራይ፣ ናበይ ድየ ኣቦየ? ወናበኽ መኣዛ ቅዱሳን። እሺ፣ ሕራይ። ኦኬ፣ ሉቃስ 24 ካብ 36 እስከ 40። እዚ ክዛረቡ ከለዉ ኸኣ ኢየሱስ ባዕሉ ኣብ ማእከሎም ደው ኢሉ፣ "ሰላም ንዓኻትኩም ይኹን" በሎም። ንሳቶም ድማ መንፈስ ዝረኣዩ መሲልዎም ፈሪሆም ሰንበዱ። ንሱ ኸኣ በሎም፣ "እንታይ ኮንኩም ኢኹም እትስንብዱ? ከምዚ ዝበለ ሓሳብከ ስለምንታይ ኣብ ልብኹም ይለዓል? ኣነ ባዕለይ ምዃነይ ኣእዳወይን ኣእጋረይን ረኣዩ። ከምዚ ንኣይ ዘለኒ ክትርእይዎ ዘለኩም ንመንፈስ ስጋን ዓጽምን የብሉን እሞ ኣረምሲስኩም ረኣዩኒ።" እዚ ኩሉ ኣእዳውን ኣእጋሩን ኣርኣዮም። ቃለ ህይወት የስምዓልና። ወንጌል ዮሃንስ ምዕራፍ 20 ካብ ቁጽሪ 19 ክሳብ 29። በታ ቀዳመይቲ መዓልቲ ሰሙን ምድሪ ምስ መሰየ፣ እቶም ደቀ መዛሙርቱ ነቶም ኣይሁድ ስለ ዝፈርህዎም፣ መዓጹ ተሸጒሩ ነበረ እሞ፣ ኢየሱስ ኣብታ ተኣኪቦምላ ዘለዉ መጺኡ ኣብ ማእከሎም ደው ኢሉ፣ "ሰላም ንዓኻትኩም" በሎም። እዚ ምስ በሎም ከኣ ኣእዳዉን ጎኑን ኣርኣዮም። እቶም ደቀ መዛሙርቲ እውን ንጎይታ ምስ ረኣይዎ ተሓጎሱ። ሽዑ ኢየሱስ ከም ብሓድሽ፣ "ሰላም ንዓኻትኩም ይኹን፣ ከምቲ ኣቦ ንዓይ ዝለኣኸኒ፣ ኣነ እውን ከምኡ እልእኸኩም ኣለኹ" በሎም። እዚ ኢሉ ኡፍ በለሎም፣ መንፈስ ቅዱስ ተቐበሉ። ሓጢኣቶም ንዝሓደግኩምሎም ይሕደገሎም፣ ንዝሓዝኩምሎም ከኣ ይተሓዘሎም እዩ በሎም። እቲ ዲዲሞስ ዝበሃል ቶማስ፣ ሓደ ካብቶም 12 ግና፣ ኢየሱስ ክመጽእ ከሎ ምሳታቶም ኣይነበረን። እቶም ካልኦት ደቀ መዛሙርቲ ከኣ ንጎይታ ርኢናዮ በልዎ። ንሱ ግና ኣሰር እቲ ሽንካር ኣብ ኢዱ እንተዘይረኣኹ፣ ኣጻብዐይ ድማ ኣብቲ እተሸንከሮ እንተዘየእተኹ፣ ኣብ ጎኑ እውን ኢደይ እንተዘየእተኹስ ኣይኣምንን እየ በሎም። ድሕሪ ሸሞንተ መዓልቲ ከኣ እቶም ደቀ መዛሙርቲ ከም ብሓድሽ ኣብ ውሽጢ ነበሩ። ቶማስ እውን ምሳታቶም ነበረ። መዓጹ ተሸጒሩ ከሎ ኢየሱስ መጸ። ኣብ ማእከሎም ደው ኢሉ እውን "ሰላም ንዓኻትኩም ይኹን" በሎም። ደሓር ከኣ ንቶማስ፣ "ኣጻብዕኻ ናብዚ ኣምጽእ፣ ነእዳወይ እውን ርኣየን፣ ኢድካ ከኣ ናብዚ ኣምጽእ እሞ ናብ ጎነይ ኣእትዋ፣ ኣማኒ እምበር ዘይኣማኒ ኣይትኹን" በሎ። ቶማስ ከኣ መሊሱ፣ "ጎይታይን ኣምላኸይን" በሎ። ኢየሱስ ከኣ፣ "ሳላ ዝረኣኻኒ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ግና ብፁዓን እዮም" በሎ። ቃለ ህይወት የስምዓልና። ኣዴና ኤልሳቤጥ። ሃዋርያት፣ እታ ፔጅ ምምጻእ ኣብያኒ። ግብረ ሃዋርያት ምዕራፍ 1 ካብ ቁጽሪ 1 ክሳብ 3። እወ፣ ድሕሪ ዮሃንስ ድያ ትርከብ ሓቀይ? እወኒ። ድሕሪ ዮሃንስ ጽቡቕ ኣሎ። እወ፣ ሕራይ፣ ሕራይ። ኦኬ፣ ግብረ ሃዋርያት ምዕራፍ፣ እስኪ ግብረ ሃዋርያት 1 ስጋዕ 3። ግብረ ሃዋርያት 1 ስጋዕ 3። መንፈስ ቅዱስ ከም ዘለከሎም ዝተዋህበ ተስፋ ድያ ሓቀይ? እወ፣ ጽቡቕ ኣሎ። ቴዎፍሎስ፣ ኣብ ቀዳማይ ጽሑፈይ ብዛዕባቲ ኢየሱስ ካብ መጀመርታ ሒዙ ክሳዕ እታ ንሰማይ ዝዓረገላ መዓልቲ ዝገበሮን ዝመሃሮን ኣዘንትየልካ ነይረ። ንሰማይ ንቅድሚ ምዕራጉ ነቶም ዝሓረዮም ሃዋርያት ብሓይሊ መንፈስ ቅዱስ ኣዘዞም። ብድሕሪ ሕማማቱ ን40 መዓልቲ ዝኣክል እናተራእዮም፣ ብዛዕባ መንግስቲ ኣምላኽ ከኣ እናነገሮም፣ ብብዙሕ ዘየጋጊ መረዳእታ ሕያው ከም ዝኾነ ገዛእ ርእሱ ኣርኣዮም። ቃለ ህይወት። እወ፣ ጽቡቕ ኣሎ። ጽቡቕ፣ ቃለ ህይወት። ሕራይ፣ ሓብትና ህይወት ናባኺ እዩ። ሶሪ ኣቦና። ንዓኺ ድየ? ኖ፣ ኖ፣ ንዓይ ኣይኮንኩምን ግን ኣይነት ኦኬ። ኦኬ። ኣይነት እያ ነይራ ግን ከንብባ ክእል እየ። ቀዳማይ ቆሮንቶስ ደሓን ዝሃብክወን እንተለዋ ቅድም ክልተ ኦኬ። ኣተዳልየን። ሕራይ። ቀዳማይ ቆሮንቶስ 15 ካብ 3 ክሳብ 9። ሒዘ ኣለኹ ግን ድሕር ኣለዋ ኮይነን ኣንክበ። ደሓን ህይወት ኣንብብዮ። ኣነ እየ ተዋሂበ ነይረ ግን ደሓንስ። ኖ፣ ኖ፣ go ahead፣ ሳራ። No, no, go ahead, go ahead, please. ኣነ እውን ብዙሕ ኣይተቐረብኩን፣ ስለዚ ኦኬ። ትሕትና ክንወከፍ ኣዴና መምህር ሳራ፣ እግዚኣብሔር ይደግፍክን። ኣሜን። ምዕራፍ 15፣ ኖ። ካብ 3 ክሳብ 9። ተጋግየ ኣለኹ። ምዕራፍ ኣቦና ጽንሑ 13 ገይረ እያ። ሶሪ። ምዕራፍ 15። ምግጋስ ንዓ እባ ግደፋለይ። ካብ 3 ክሳብ 9። እወ። ኩላህና ንጋገ ዴና ሰባት እንዲና፣ ንዓኽን ጥራይ ኣይኮነን። ኩላህና ኢና ንጋገ። ኣይከመይን። ይብልክን። ኦኬ። እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ። ከምቲ እቶም ጽሑፍ ዝብልዎ፣ ብሳልሰይቲ መዓልቲ እውን ተንስአ። ንክፉእ ደሓር እውን ንኬፋ። ንኬፋ ደሓር እውን ነቶም 12 ተራእየ። ድሕሪኡ ዝበዝሑ ካብኣታቶም ክሳዕ ሎሚ ዘለዉ፣ ገሊኣቶም ግን ደቂሶም ዘለዉ ካብ 500 ንዝበዝሑ ኣሕዋት ብሓንሳብ ተራእየ። ድሕሪኡ ንያዕቆብ፣ ድሕሪኡ ኸኣ ንኹላቶም ሃዋርያት ተራእየ። ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ። ኣነስ ነታ ማሕበር ኣምላኽ ስለ ዝሰጎግኩኻ ምንኣስ ኩላቶም ሃዋርያት እየ እሞ፣ ሃዋርያ ክስመ ብቑዕ ኣይኮንኩን። ቃለ ህይወት፣ ቃለ ህይወት የስምዓልና። ኣሜን። ቃለ ህይወት የስምዓልና ኣቦና። ቁጽሪ 47፣ 48 ንባብ። ከም ብሓድሽ ነዞም ብድፍረት ጎይታና የሱስ ክርስቶስ ናብ ስጋን ኣዕጽምትን ተለዊጡ እዩ ዝብሉ ከነሕፍሮም ክእለት ኣለና። ከመይ ንሱ ከምዚ ትርእዩኒ ዘለኹም ኣነ ኣዕጽምትን ስጋን እየ ኣይበለን። ንሱስ ከምዚ ኣባይ ትርእይዎ ዘለኹም እዩ ዝበለ። ከመይ ጎይታና ከምዚ ዝበለ ቅድሚ ምማቱ ከምዚ ከም ዝነበረ፣ ካብ ሞት ድሕሪ ምትንስኡ ድማ ንሱ ከም ዝኾነ ምእንቲ ክኣምኑ እዩ። ንሳቶም ግና ነዚ ግሉጽ ትምህርቲ ከምዚ ተቐበሉ። ስለ ቃላቱ እግዚኣብሔር ዝተመስገነ ይኹን። ሰላም ኣጀሚሩ ብሰላም ዘፈጸመና ክብሪ ምስጋና ንዑ ይኹን። ስለ ቃላቱ እግዚኣብሔር ዝተመስገነ ይኹን። ናይ መዝሙር ግዜና ኣኺሉ ኣሎ። ንመዝሙር ዝተዳለኹም ዝጥዕመና ሎሚ ብመዝሙር ንእግዚኣብሔር ከነገልግሎ፣ ከነመስግኖ፣ ክብሩ ክንገልጽ ትብሉ። ሕራይ ትምኒት ሓብተይ። ካሊእ ሰብ ተሃልዩ መቐደም፣ ተዘይሃልዩ ኣነ ክዘምር። ሕራይ፣ ሕራይ፣ ጽቡቕ። ሕራይ ሓብትና ትምኒት፣ ካልኦት ዝተዳለዋ ኣሕዋተይ፣ ኣዴታተይ ወይ ኣሕዋተይ ቅድሚያ ክቦም ትብል ኣላ። ካልእ ዝጥዕመኩም ክትዝምሩ። ሓብትና ትምኒት ዕድል ሂባትና ኣላ፣ ክትዝምሩ ግዜ ዝጥዕመኩም ተሊኹም። ሕራይ ቀጽሊ ትምኒት ሓብተይ። እሺ። ናይ ሚካኤል ክዝምር። መልኣከ ራማ ትብል። ብስመ ኣብን ወልድን መንፈስ ቅዱስን ሓደ ኣምላክ ኣሜን። መልኣከ ራማ ሰማያዊ፣ ሄር ለዋህ ኣቦ ሰላማዊ፣ ስሙ ጸውዑ ክረድኣና፣ ሚካኤል በሉ ክንፉ ከጽልለና። መልኣከ ራማ ሰማያዊ፣ ሄር ለዋህ ኣቦ ሰላማዊ፣ ስሙ ጸውዑ ክረድኣና፣ ሚካኤል በሉ ክንፉ ከጽልለና። ኣቦ ሓሶት ጉርሒ ቀናእ ብባህሪኡ፣ ኣምላኽነት ጎይታ ዘውትር ሃረርትኡ፣ ምስሉይ ውቁብ ሕብሩ ቆይሙ ቅድሜና፣ የኽመስምስ እዩ ዘሎ ክሰልብ ቀልብና፣ የኽመስምስ እዩ ዘሎ ክሰልብ ቀልብና። ንዓ ሚካኤል ተገለጥ ብኽብሪ፣ ንዓ ሚካኤል ሓዘና ዛዛሚ፣ ንዓ ሚካኤል ትጽውዕያ ዘላ፣ ንዓ ሚካኤል ኣፎምያ ናይ ሎሚ። መልኣከ ራማ ሰማያዊ፣ ሄር ለዋህ ኣቦ ሰላማዊ፣ ስሙ ጸውዑ ክረድኣና፣ ሚካኤል በሉ ክንፉ ከጽልለልና። ጠቐር ሓጢኣት ክፍኣት ስልማት መልክዐ፣ ማሙቕ ሶፋ ምቾት ትምኒት ሕንቁቕ ልበይ፣ ሃልኪ ድኻም ጉዕዞ ኣንጻር እዩ ንባህረይ፣ ፍርደይ ዘንጊዐዮ መስኪን እንታይ ግደይ፣ ፍርደይ ዘንጊዐዮ መስኪን እንታይ ግደይ። ንዓ ሚካኤል ኣእምሮይ ክፈቶ፣ ንዓ ሚካኤል ህይወተይ ለውጦ፣ ንዓ ሚካኤል ኣምሳል ህይወት ባህራን፣ ንዓ ሚካኤል ነፍሲ ውሉድካ ኣድሕን። መልኣከ ራማ ሰማያዊ፣ ሄር ለዋህ ኣቦ ሰላማዊ፣ ስሙ ጸውዑ ክረድኣና፣ ሚካኤል በሉ ክንፉ ከጽልለልና። ኣምላኽ ሽፍታ መሮር ኣንፈት ወይ ወሲና፣ ከም ዕምኮ ንጫቑት ንሱግ መከርዲና፣ ኣምርሕ ትብል ዓለም ጉዕዞይ ክትጸልም፣ ናብ ኣድማስ ዓዘቕቲ መንክር እዩ መስተምም። ናብ ኣድማስ ዓዘቕቲ መንክር እዩ መስተምም። ንዓ ሚካኤል ቀልስ ኣንፈት ጉዕዞይ፣ ንዓ ሚካኤል ኣንፈት ርስቲ ቤተይ፣ ንዓ ሚካኤል እሙን መሪሕ እስራኤል፣ ንዓ ሚካኤል ዙርያ ጉዕዞይ ከልል። መልኣከ ራማ ሰማያዊ፣ ሄር ለዋህ ኣቦ ሰላማዊ፣ ስሙ ጸውዑ ክረድኣና፣ ሚካኤል በሉ ክንፉ ከጽልለልና። መልኣከ ራማ ሰማያዊ፣ ሄር ለዋህ ኣቦ ሰላማዊ፣ ስሙ ጸውዑ ክረድኣና፣ ሚካኤል በሉ ክንፉ ከጽልለልና። ስለ መዝሙር እግዚኣብሔር ይኽበር ይመስገን። ስለዝተዋሃበኒ ዕድል የመስግን። የቐንየለይ ኣቦና፣ ኣገልግሎትኩም ይባረኽ። ኣሜን። ቃለ ህይወት፣ ቃለ ህይወት የስምዓልና። ቅድስቲ ቤተ ክርስቲያን ኣብ ለድሊ ወርሑ ዕለት 12፣ ብፍላይ ከኣ ኣብ ሕዳርን ኣብ ሰነን ቅዱስ ሚካኤል ሰነ ተባሂሉ ብኽብሪ ዝዝከረሉ እዩ። ክብሪ ምስጋና ንዕኡ ይኹን። መልኣከ ራማ ሰማያዊ፣ ሄር ለዋህ ኣቦ ሰላማዊ፣ ስሙ ጸውዑ ክረድኣና፣ ሚካኤል በሉ ክንፉ ከጽልለልና ይብል። ኣብ ዓለምና ብዙሕ ታሪኽ እዩ ዘሎ። እቶም ኣብ ዓለም ዝመጻና ገሊኦም ነቲ እግዚኣብሔር ዝሃቦም ጸጋ ንኽብረት ንሞገስ ዝጥቀምሉ፣ ገሊኦም ከኣ ብዘይ ምስትውዓል ከኣ ነቲ እግዚኣብሔር ዝሃቦም ጸጋ ንዓመጽን ንኽፍኣትን የውዕልዎ እሞ ኣብ መወዳእታ ከኣ ታሪኾም ኣባላሽዮም ይሓልፉ ማለት እዩ። ካብዚ ከምኡ ሰውረና። ስለዚ ኣብዚ ናይ ሚካኤል፣ ቅዱስ ሚካኤል ሰነ ብኽብሪ ዝዝከር እንታይ እዩ? ብሕጽር ዝበለ ክልተ ሰባት ጎረባብቲ ከም ዝነበሩ፣ እቶም ሓደ ስድራ ቤት ንኣምላኽ ዝፈርሑ፣ ብፍርሓት ኣምላኽ ዝመላለሱ፣ ብስጋ ግን ዝኾነ ዝረአ ጸጋ ወይ ዝድህሰስ ጸጋ ዘይብሎም እዮም። ከምኡ ከለዉ ግን ብምስጋና ይነብሩ። እቶም ደቂ ኣምላኽ ብምስጋና ስለ ዝነብሩ ብምስጋና ይነብሩ። ከመስግኑ ንእግዚኣብሔር ከምልኹ ከለዉ ከዓኒ የባጭወሎም ከም ዝነበረ፣ እንታይ ረኺቦም እዮም? እቲ ኣምላኽ ዝብልዎስ እንታይ ካብዚ ብድኽነት ዝነብሩ ዘለውስ እንታይ ገይሩሎም ኢሉ የባጭወሎም ከም ዝነበረ፣ ጋና እቶም ንኣምላኽ ዝፈርሑ ብፍርሓት ኣምላኽ ክመላለሱ ከለዉ፣ እቲ ኣቦ ከም ዝዓረፈ፣ እቲ ኣቦ ክዓርፍ ከሎ ኸዓ፣ እታ ኣደ ነብሰ ጾር ከም ዝነበረት፣ ስለዚ ብእምነት ከኣ እቲ እግዚኣብሔር ዝሃባ በዓል ቤታ ምኻዱ እውን ብኣኮቴት ተቐቢላ ክትነብር ኮላ፣ ኣብ መዓልቲ ሕርሳ ግን ትሓርስ ኮላ መላእኽቲ ኣምላኽ እዚ ሕፃን ቆልዓ እዚ ነዚ ሃብታም ጎረቤት ክወርሶ እዩ ዝብል ድምፂ ይሰምዕ ማለት እዩ። ስለዚ እግዚኣብሔር ነቲ ድምፂ እዚ ዘስምዖ፣ እቲ ዝገብሮ ዝነበረ ግፍዒ፣ እቲ ዝነበሮ ንዕቀት ገዲፉ ናብ ኣምላኽ ክምለስ እዩ ኢሉ። ንሱ ግን እዚ ቆልዓ ሕጂ ዝውለድ ዘሎ እንድሕር ንሱ ኮይኑ ዝወርሰኒ፣ ከይወርሰኒ ምእንቲ ከጥፍኦ ኣለኒ ኢሉ ሓሲቡ ማለት እዩ። ስለዚ ነዊሕ ተጻናጺኑ ዓብዩ፣ ክንዲ ሰብ ኣብ ዝኾነሉ፣ ኣብ ዝኸኣለሉ ግዜ፣ ነዚ ወዲ ክሲ ምሳይ ክገብሮ፣ ንዓኺ ኸኣ እቲ ዝድለ እኹል ደሞዝ ክገብረሉ እየ ክትረብሕሲ፣ ነዚ ወድኺ ሃብኒ፣ ምሳይ ሰራሕተኛ ክኸውን ከም ዝበላ፣ ንሳ ኸኣ ብቕንዕና ሃብታም እዩ፣ ምስኡ እንተወዓለስ፣ ምስኡ እንተነበረስ፣ ኣብ ጎኑ ኮይኑ ብዙሕ ነገር ክረብሕ ይኽእል እዩ፣ ክሓልፈሉ ክእል ኢላ ስለ ዝኣመነት፣ ስቕ ኢላ ሂባቶ ማለት እዩ። ሕጂ ንሱ እታ ክወርሳ እዩ፣ ክወርሶ እዩ ዝብል ድምፂ ዝሰምዓ፣ ንዓኣ ክውን ንኸይገብር እዩ፣ ከይከውን እዩ ማለት እዩ። ነዲኡ እቲ ዝበሎ 20 ዲናር ሂቡ፣ 20% ዲናር ሂቡ፣ ነቲ ቆልዓ ሳንዱቕ ኣስሪሑ፣ ኣብ ሳንዱቕ ዓጽዩ ናብ ባሕሪ ደርቢዎ ማለት እዩ። ስለዚ እንታይ እዩ ዝሓስብ ዘሎ? በቃ ከጥፍኦ እየ፣ ኣበይ ኮይኑ ከይወርሰኒ። ቃል ኣምላኽ ግን እንታይ እዩ ዝብለና? ናይ ኣምላኽ እንተኾይኑ ከተጥፍእዎ ኣይትኽእሉን ኢኹም ይብል። ናይ ሰብ እንተኾይኑ ግን ባዕሉ ክጠፍእ እዩ። ስለዚ እግዚኣብሔር ብረድኤቱ ኣብ ሳንዱቕ ዓጽዩ ናብ ባሕሪ ምስ ደርበዮ ናብቲ ጎረቤት ዘሎ ዓዲ ብህይወቱ ናብ ሓደ ደሴት ይግፋዕ እሞ ሓደ ጓሳ ይረኽቦ ማለት እዩ። ደሓር እንተኸፈቶ ጽቡቕ ቆልዓው ይርኢ ማለት እዩ። እንታይ ይብሎ ሕጂ? ባሕራን ይብሎ ማለት እዩ። ስሙ ባሕራን። ባሕራን ማለት ኣብ ባሕሪ ዝረኸብክዎ ወዲ ባሕሪ ማለት እዩ። ስለዚ ባሕራን ይብሎ፣ ከም ወዲ ኮይኑ ምስኡ ዓብዩ፣ ምስኡ ኮይኑ የገልግሎ። ዋላ ሓደ ዝፈልጦ ነገር የብሉን። ክንዲ ሰብ ምስ ኮነ፣ እቲ ናብ ባሕሪ ዝደርበዮ ሃብታም ሰብኣይ ንኻልእ ንግዱ፣ ንኻልእ ስርሑ ኢሉ በቲ ሃገር ክሓልፍ ኣብቲ ገዛ ይሓድር እሞ፣ ባሕራን እዚ ሃባ፣ ባሕራን እዚ ውሰድ፣ ባሕራን እዚ ግበር ክብሎ ምስ ሰምዐ፣ እንታይ ደኣሉ እዚ ሓድሽ ሽም ገለ ይብሎ እሞ፣ እወ፣ እዚ ቆልዓሲ ወደይ እዩ፣ ግን ብስጋ ኣይወለድክዎን፣ ኣብ ባሕሪ ከምዚ ገረ ረኺበዮ፣ ምሳይ እዩ ዓብዩ፣ ወደይ እዩ ግን። ዕለት ክንደይ ረኺብካዮ፣ ኣብ ከመይ ዝመሰለ ሳንዱቕ ኢሉ ሓቲቱ፣ ኩሉ ንሱ ምዃኑ ኣለልዩ ማለት እዩ። ንሱ ምዃኑ ተረዲኡ፣ ሕጂ እውን ክመሃር ግብኦ። ኣነ ክመውት ኢለ ናብ ባሕሪ ደርብየዮ፣ ኣምላኹ ግን ኣድሒንዎ ኢሉ ክመሃር ግብኦ። ሕጂ እውን ኣይተማህረን ማለት እዩ። ስለዚ እንታይ እዩ ዝብሎ? መልሹ ነቲ ንባሕራን ዘዕበየ ኸኣ ንገዛ መልእኽቲ ረሲዐ እሞ በጃኻ መልእኽቲ ከብጽሓለይ ንገዛይ ክልእኾስ እዚ ባሕራን ዝበሃል ወድኻ ሃበኒ ይብሎ ማለት እዩ። ንሱ ኸኣ ብገርህና ሕራይ ደሓን እንድሕር መልእኽቲ ኣድልይካ ኢሉ ይፈቕደሉ ማለት እዩ። ሕጂ እንታይ ኢሉ እዩ ዝጽሕፍ? እዚ ሰብ እዚ ክመጽእ ከሎ፣ ምጽእ ምስ በለ ቅተልዎ ይብል ማለት እዩ። ምጽእ ምስ በለ ቅተልዎ ኢሉ ወረቐት ኣትሒዙ ይህቦ ማለት እዩ። ስለዚ ምእንቲ ከይጥርጥሮ፣ እቲ ዘዕበዮ ኣቦኡ ኸኣ ምእንቲ ከይጥርጥሮ፣ ንሱ እውን ከይጥርጥሮ ጎበዝ ኮይኑ እዩ ኸኣኒ ኣብ ርእሱ ደጋጊሙ ይስዕሞ ማለት እዩ። ስለዚ ከምኡ ገይሩ ኣፋንይዎ። እታ መልእኽትና፣ እቲ መልኣከ ራማ ሰማያዊ ዝብል፣ ቅዱስ ሚካኤል ካብ እግዚኣብሔር ተላኢኹ፣ "ናበይ ኢኻ?" ይብሎ። ከምዚ ገይሩ፣ "ጎይታይ ኣዚዝንስ መልእኽቲ ከብጽሐ" ይብሎ ማለት እዩ። እሞ እቲ ደብዳቤ ዶ ከተርእየኒ እቲ ሒዝካዮ ዘለኻ ይብሎ እሞ፣ ኖ፣ እዚ ናይ እምነት ደብዳቤ ስለ ዝኾነ ናብቲ ዝበለኒ እምበር ንዝኾነ ከርእዮ ኣነ ኣይከፍቶን እየ፣ ብቅድሜኻ ኣይከፍቶን እየ፣ ግን ሃበኒ ይብሎ። ምስ ሃቦ ኡፍ ምስ በሎ፣ በቲ ኣምላኽ ዝሃቦ ጸጋ ኡፍ ምስ በለሉ፣ ወተመይጠት መልእክተ ሞት ኀበ መልእክተ ህይወት ይብል ማለት እዩ። ኡፍ ምስ በለላ እታ ምስ መጸ ቅተልዎ ትብል ዘላ መልእኽቲ፣ እዚ ዝፈትዎ ሰብ፣ ዝፈትዎ እሙን ኣገልጋሊ እዩ። ንከምዚ ዝመሰለት ጓለይ ኣመርዕዎ፣ ኣነ ክድንጉ እየ፣ ኣነ ምዃነይ ከኣ እዚ ብኽታመይ የረጋግጸልኩም ኣለኹ ኢሉ እቲ መልእኽቲ፣ እቲ ናብ ሞት ዝነበረ ይልወጥ ማለት እዩ። ስለዚ ደብዳቤ ሒዙ ምስ ከደ፣ እሙን ኣገልጋሊ፣ እሙን ሰብ እዩ እሞ፣ ንጓለይ ኣመርዕዎ ዝብል በዓልቲ ቤቱ ይድንጽዋ ማለት እዩ። እንተ ረኣየት ከኣ ናቱ ፌርማት እዩ፣ ሙሉእ ልሙድ ዝኾነ ማለት እዩ። ነቶም ሰባት እንተሓተተ፣ ንሕና ድምጺ ክዛረቡ ኣይሰማዕናን፣ ግን ደጋጊሙ ግን ይስዕሞ ነይሩ ይብልዎ ማለት እዩ። ስለዚ እሞ ትኽክል እዩ ተባሂሉ ኩሉ ነገር፣ መርዓ ኮይኑ፣ ሓጎስ ኮይኑ፣ ደሓር ክመጽእ ከሎ፣ ብዛዕባ ገዝኡ ይሓትት እሞ፣ ከመይ ኮይኑ ኢሉ ይሓትት እሞ፣ እቲ ዝለኣኽካዮ ሰብ፣ ንጓልካ፣ በቲ ንስኻ ዝበልካዮ መልእኽቲ ንጓልካ ተመሪዕዩ፣ ከምዚ ኮይኑ፣ ከምዚ ኮይኑ፣ ጓልካ ጽቡቕ ናብራ ገይራ፣ ከምዚ ኮይኑ ኢሎም ምስ ነገርዎ፣ ብጓሂ ሰንቢዱ ኣብኡ ከሎ ይመውት ማለት እዩ። ስለዚ ባሕራን ነቲ ካብኡ ዝወረሶ ኩሉ ሃብቲ፣ እዚ ንቤት እግዚኣብሔር መስርሒ ክኸውን ኢሉ ነቲ ተኣምራት ዝገበረ እግዚኣብሔር ብስም ቅዱስ ሚካኤል ንኹሉ ኣስሪሖም ኣብዚ ከምዚ ይልወጥ፣ ባህራርኒ ይቤ እንዳተባህለ እግዚኣብሔር ንግፉዓት ከመይ ገይሩ ከም ዝምህሮም፣ ምምላስ እንተኣብዮም ከኣ መወዳእትኦም ከም ዘጽንቶም፣ ነቶም ዝግፍዑ ከኣ ብቕንዕና ዝመላለሱ ከኣ ዋላ እንተተገፍዑ፣ ዋላ ብዙሕ መከራ እንተሓለፉ ከኣ እግዚኣብሔር ከም ዘናግፎም ማለት እዩ። ስለዚ እቲ ቅዱስ ሚካኤል ሰነ ተባሂሉ ብኽብሪ ዝዝከረሉ፣ እግዚኣብሔር ቀንዲ መልእኽቱ ሰባት ገፊዖም ከየጥፍኡና ከይንጠራጠር፣ ጥራይ ኣብ ቅንዕና ደው ክንብል፣ ሰባት ገፊዕና ከነጥፍእ ኢልና ከኣ ከይንሓስብ፣ እግዚኣብሔር ዘየጥፍኦ ህዝቢ፣ እግዚኣብሔር ዘየጥፍኦ ህይወት ስለ ዘይጠፍእ ማለት እዩ። ስለዚ ክብሪ ንዝኽሪ ስሙ ይኹን። ርሑስ ኣውደ ዓመት ይግበረልና። ዋዜማ ናይ ቅዱስ ሚካኤል ሰነ እዩ። ኣብ ሃገርና ዳርጋ ኩለን ኣብያተ ክርስቲያናት ጽባሕ ዝቕድሳሉ መዓልቲ እዩ ማለት እዩ። ብመጽሓፍ ቅዱሳዊ ከ እንታይ ይብል ቃል ኣምላኽ? ከምቲ ኩሉ ግዜ ንብሎ፣ እዚ ኣብቲ ታሪኽ መጽሓፈ ስንክሳር መዝገበ ቅዱሳን ዝሰፈረ ቅዱስ ታሪኽ እዩ። መጽሓፍ ቅዱስ ከ እንታይ ይብል ብዛዕባ ቅዱስ ሚካኤል? ከኣ ብቓል እግዚኣብሔር መሰረት ክንርኢ ኢና። ክብሪ ምስጋና ንዑ ይኹን። ሓብትና ዕልልታ ዘጸኣት 23:20 ሰዲዳሃልና ኣላ። ዝጥዕሞ ሰብ ከንብበልና ይኽእል እዩ። ሓብትና ዕልልታ፣ ዘበን ኣገልግሎት ኪባርኽ እግዚኣብሔር፣ ኩሉ ሓሳብ ልብኺ የስልጠልክን የቕንዓልክን። ዘጸኣት 23:20 ዝጠዓሞ ከንብበልና ዝኽእል ከንብበልና ክእል እዩ። ኣነ ከንብባ ኣቦና። ሕራይ ህይወት ሓብተይ። ዘጸኣት ቁጽሪ 3 ዲኹም? ምዕራፍ 3? 23፣ ምዕራፍ 23 ቁጽሪ 20። ኦኬ፣ 23 ቁጽሪ 20። ሶሪ ኣቦና። ጸገም የለን። ኣብ መንገዲ ክህልወካ ናብቲ ዘለለኽዎ ቦታ ድማ ከእትወካ፣ እንሆ ኣነ መልኣኽ ከቅድሜኻ ክልእኽ እየ። ቃለ ህይወት የስምዓልና። ኣብ መገዲ ክሕልወካ ናብቲ ዘዳለኽዎ ቦታ ድማ ከእትወካ፣ እንሆ ኣነ መልኣኽ ቀቅድሜኻ ክልእኽ እየ። ክብሪ ንዝኽሪ ስሙ ይኹን። እግዚኣብሔር ዓቕምና ስለ ዝፈልጥ፣ ንዓና ዝድግፉ፣ ኣብ መገዲ ከይንወድቕ፣ መገዲ ከይንጋገ ዝሕልዉ ሓለውቲ ገይርልና እዩ። ስለዚ ኣብ ትንቢት ዳንኤል ምዕራፍ 12 ካብ 1 ጀሚሩ፣ በቲ ዘመን ሚካኤል ኢሉ፣ እቲ ምእንቲ ደቂ ህዝብኻ ዝቐውም ዓቢ መስፍን ኢሉ፣ ክትንስእ ኢሉ። በቲ ዘበን እቲ ሚካኤል፣ እቲ ምእንቲ ደቂ ህዝብኻ ዝቐውም ዓቢ መስፍን ክትንስኡ፣ ሽዑ ዘመን ጸበባ ክኸውን እዩ። ከምኡስ ካብታ ህዝቢ ዝዓለውላ ጀሚሩ ክሳዕ እታ ግዜ እቲኣ ከቶ ኮይኑ ኣይፈልጥን። በታ ግዜ እቲኣስ ህዝብኻ ኣብ መጽሓፍ ተጻሒፉ እተረኽበ ዘበለ ኩሉ ክድሕን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ሕራይ። ትላትኒ ኣቦና፣ ኣነ ህይወት እየ። ሕራይ ህይወት ሓብተይ፣ ቀጽሊ። ኣብ ራእይ ምዕራፍ 12 ካብ 7 ስጋዕ 9 እያ። ኣብ ሰማይ ከኣ ውግእ ኮነ፣ ሚካኤልን መላእኽቱን ምስቲ ገበል ተዋግኡ። እቲ ገበል መላእኽቱ እውን ድማ ተዋግእዎ፣ ኣይሰዓርዎን ከኣ። ድሕርዚ ስፍርኦም ኣብ ሰማይ ኣይተረኽበን። እቲ ንብዘላ ዓለም ዘስሕታ ዘሎ ዲያብሎስ ሰይጣን ዝበሃል ዓቢ ገበል፣ እቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበዩ። ቃለ ህይወት። ኣይ ክስታይ ኮይኑ። ብትኽክል፣ ብትኽክል። እግዚኣብሔር መስገን። ቅዱስ ሚካኤል ሲ ናባና ዘለዎ ረድኤት፣ ናባና ዘለዎ ረድኤት ከብል ከሎ ኸዓ ነቲ ንዓና ዝጻበኣና ዘሎ ከዓ ከመይ ገይሩ ከም ዝስዕረልና፣ ሰይጣንን ሰራዊቱን ምስ ሰራዊት ቅዱስ ሚካኤል ከም ተዋግኡ፣ ብረድኤት እግዚኣብሔር ከዓ ሰራዊት ቅዱስ ሚካኤል ከም ዝሰዓርዎ፣ ካብቲ ናይ ሰማያት ዙፋን ቦትኡ ኣውሪዶም ከዓ ትሕቲ ምድሪ ከም ዝኣተወ እዩ። ስለዚ እቲ መዝሙርና መልኣከ ራማ ሰማያዊ ለዋህ ኣቦ ሰላማዊ ስሙ ጸውዑ ክረድኣና ሚካኤል በሉ ክንፉ ከጽልለና እዩ ዝብል ነይሩ። ካብቲ ነዊሕ ብሒደት ቃለ ህይወት የስምዓልና። ሕራይ ካልኦት? ካልኦት? ኣነ ኣለኹ ኣቦና። ሕራይ፣ ሕራይ ኣዴና መምህር። ዳንኤል ምዕራፍ 10 እዋ። ቁጽሪ 13። እቲ መስፍን መንግስቲ ፋርስ ግና 21 መዓልቲ ተቃወመኒ። እንሆ ኸዓ ሚካኤል ካብቶም ኣውራታት መሳፍንቲስ ሓደ ንምሕጋዘይ መጸ። ኣነ እውን ኣብኡ ምስቶም ነገስታት ፋርስ ተረፍኩ። ቃለ ህይወት፣ ቃለ ህይወት የስምዓልና። ኣሜን። ሕራይ ካልኦት? ሕራይ ካልኦት? ኣቦና ካልእ ሰብ ተዘየለሲ? ኣብታ መጀመርታ ክትጅምር ከላስ ስሙ ጸውዑ ክረድኣና ትብልሲ ኣብ ንእግዚኣብሔር ማለት እዩ ኮይና ተሰሚዓትኒ። ኣብ ሮሜ 10 ቁጽሪ 13 ሲ ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ። ንሱ ሓደ ጎይታ እዩ። ነቶም ዝጽውዕዎ ኩሎም እውን ሃብታም እዩ እሞ ኣብ መንጎ ኣይሁድን ጽርዋኣውን ሌላን ጎሌላን የልቦን። ቃለ ህይወት፣ ቃለ ህይወት የስምዓልና። እግዚኣብሔር ይመስገን። ስሙ ጸውዑ ክረድኣና፣ ሚካኤል በሉ ክንፉ ከጽልለና። እንታይ እያ ትብል ቅድስት ቤተ ክርስቲያን? እቲ ኣማላድነት ናይ ኣዴና ቅድስት ድንግል ማርያም፣ ኣማላድነት ቅዱሳን መላእኽቲ፣ ቅዱሳን ሃዋርያት፣ ቅዱሳን ነቢያት፣ ሰማዕታት ብቃል እግዚኣብሔር መሰረት ስለተኣምን፣ ሰኣለነ ሚካኤል ቅድመ መንበሩ ለልዑል። ሚካኤል ኣብ ቅድሚ መንበር ልዑል ቀሪብካስ ምእንታና ጸሊ፣ ምእንታና ኣማልድ ዝብል ማለት እዩ። ስለዚ መልኣከ ራማ ሰማያዊ ለዋህ ኣቦ ሰላማዊ ስሙ ጸውዑ ክረድኣና ሚካኤል በሉ ክንፉ ከጽልለልና። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ምናልባት ድሕር ኢልና ዝኣተና ሎሚ ከም ፍቓድ እግዚኣብሔር ዝረኣናዮ ሃይማኖተ ኣበው ምዕራፍ 30 እዩ። ምዕራፍ 30 ካብ 1 ክሳብ 38 ርኢና ማለት እዩ። ዳርጋ ኣርባዕተ ጉባኤ ወሲድልና ማለት እዩ። እዚ ምዕራፍ እዚ ከምቲ ኣብ መጀመርያ መእተዊ ዝረኣናዮ ምናልባት ድሕር ኢልኩም ዝኣተኹም እቶም ተጋገዩ ሰባት ምእንቲ ክምለሱ እዩ ዝብል። ነቲ ኩሉ ብሉይን ሓዲስን ኪዳን ንሕና እውን ክርዳኣና፣ ምክንያቱ ማዕረ ማዕረ ብሉይን ሓዲስን ኪዳን ማዕረ ማዕረ እንዳገበረ ክንጅምር ኮለና፣ እቲ ስቓይ ክርስቶስ ኣብ ብሉይ ኪዳን ብፍላይ ትንቢት ኢሳያስ ደረቕ ሓዲስ እዮም ዝብልዎ ኣቦታትና መተርጉማን ናይ ሓዲስ ኪዳን። ምክንያቱ ከም ዝተፈጸመ ገይሩ እዩ ዝገልጽ ማለት እዩ። ብዛዕባ ስቓይ ክርስቶስ ልክዕ ከም ዝተፈጸመ ገይሩ እዩ ዝገልጽ ማለት እዩ። ስለዚ እንታይ እዩ ነይሩ ትንቢት እንታይ እዩ ዝብል? ዝባነይ ንገረፍቲ ምዕጉርተይ ከዓ ንነጸይቲ ጸጉሪ ሃብኩ፣ ገጸይ ድማ ካብ ጸርፍን ጡፍ ምባልን ኣይከወልኩን። እግዚኣብሔር ኣምላኽ ይረድኣኒ እሞ ስለዚ ተጓእ ኣይበልኩን። ስለዚ ንገጸይ ከም ዓረ ገበርክዎ፣ ከም ዘይሓፍር ከዓ ፈለጥኩ እዩ። እዚ ዝባነይ ንገረፍቲ ምዕጉርተይ ከዓ ንነጸይቲ ጸጉሪ ሃብኩ ዝበለ ወንጌላዊ ማቴዎስ ኣዴና መምህር ሳራ ዘንበባልና ኣዝዩ ሰፊሕ ብምሉእ ዳርጋ እቲ ምዕራፊ ካብ 8 ክሳብ 68 ካብ ከመይ ኢሉ ከም ዝተታሕዘ ጀሚሩ ቅድሚ ምትሓዙ ዝበሃሎ ዝነበረ ምስ ሓዝዎ ከዓ ዝጸረፍዎ ድዩ፣ ጡፍ ዝበሉሉ ድዩ፣ ዘገረፍዎ ድዩ፣ ዝኣሰርዎ ድዩ፣ ዝሰቐልዎ ነዚ ኩሉ የማልእ ማለት እዩ። ስለዚ እታ ቁጽሪ 7 ሒዛታ ዘላ ሓጻር እቲ ብህላዌኡ ዘይምርመር ቃል ብስጋ ዝባነይ ንመግረፍቲ መልትሐይ ንጽፍዓት መጠኹ፣ ገጸይ እውን ካብ ሓፍረት ምራቕ ኣይመለስኩን በለ እዩ። ሕጂ እዚኣ ልክዕ ካብኣተን ነታ ኣብ ብሉይ ዝነበረ ትንቢት ከመይ ኢሉ ከም ዝተፈጸመት እቲ ስቓይ ክርስቶስ ከምቲ ንሳቶም ምትሓት እዩ። ምትሓት ማለት ዝመስለካ ግን ዘይኮነ፣ ናይ ብሓቂ ስጋ ኣይወሰደን፣ ናይ ብሓቂ እውን ኣይተሳቀየን ዝብል ስሕተታት ስለ ዝነበረ ጎይታ የሱስ ክርስቶስ ብሓቂ ካብ ኣዴና ቅድስት ድንግል ማርያም ስጋን ነፍስን ከም ዝወሰደ ምስ መለኮቱ ኣወሃሂዱ ከዓ ሓደ ባህሪ ሓደ ኣካል ከም ዝኾነ ምስ ስጋ ክወሃሃድ ከሎ ባህሪ መለኮቱ ከም ዘይሓምም ከም ዘይመውት ግን እቲ ስጋ መለኮት ተዋሂድዎ ዘሎ ስጋ ግን ከም ዝሞተ፣ ሞተ ተቐብረ ክንብል ከለና ነዚ ኩሉ ዕሙቕ ዝበለ ትምህርተ መለኮት እዩ፣ ትምህርቲ ሃይማኖት እዩ ሒዙ ዘሎ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ብዚ ናይ ሎሚ እዚ ኣስተንቲና፣ እዚ ተረዲእና ንብሎ፣ ከምኡ እውን ንጉባኤ ጠቅም እዩ ንብሎ እግዚኣብሔር ዝገለጸልና፣ ብሳልሳይ ደረጃ እውን ዘይተረዳእና እንተሎ እዚ ቁጽሪ እዚ ወይ ዝበሃህላ እዚ፣ ዝገላልጻ እዚ ኣይተረዳእናን ንብሎ እንተሎ፣ እቲ ግዜ ናይ ጉባኤ እሞ ናብ ጉባኤ የወፍዮ ኣለኹ። ሕራይ መጀመሪ ኮነና ሓውና ዶክተር ክፍላይ። ሕራይ ኣቦና የቐንየለይ። ቅድሚ ሓሳብ ናተይ ምግላጸይ ሕቶ ኣለኒ። እንታይ እግዚኣብሔር ይግለጽ። ካብቲ ኣብ ወንጌል ማቴዎስ ዝተነበልና፣ ንስኻ ከም እትደልዮ ደኣ እምበር ኣነ ዝደልዮ ኣይኹን፣ ከም ፍቓድካ ደኣ እምበር ፍቓደይ ኣይኹን፣ ከምኡ ዝኣመሰለ ኣሎ እሞ ነዚ እንተተብርሁልና፣ ምኽንያቱ ነቲ ኩሉ መከራ ዝተቐበሎ ንዓና ክብል ኣምላኽ ክነሱ ኢልና ስለ እንኣምንሲ ቁሩብ እንተተብርሁልና ኣቦና። እግዚኣብሔር ይመስገን፣ እግዚኣብሔር ይመስገን። ጎይታ ኢየሱስ ኣብ ጌተሴማኒ ከም ዝጸለየ ይብል። ኣዴና ካብ ዘንበቦ እዩ፣ ቁጽሪ ማቴዎስ 26:36። ድሕሪ እዚ ኢየሱስ ምሳታቶም ናብ ጌተሴማኒ ናብ እትበሃል ቦታ ከደ፣ ንደቀ መዛሙርቲ ድማ ናብቲ ከይደ ክሳዕ ዝጽሊ ኣብዚ ተቐመጡ በሎም። ንጴጥሮስን ንኽልቲኦም ደቂ ዘብዴዎስን ተማልአ፣ ክጉህን ክትክዝን ጀመረ። ሽዑ ነፍሰይ ክሳዕ ሞት ኣዝያ ጒሃ ኣላ፣ ኣብዚ ኹኑ፣ ምሳይ እውን ንቕሑ በሎም። ቁሩብ ርሕቕ ኢሉ ብገጹ ተደፊኡ ጸለየ፣ በለ እውን፣ ኣቦይ፣ ዝከኣል ተኾይኑስ እዛ ጽዋእ እዚኣ ካባይ ትሕለፍ፣ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን። ክብሪ ንዝኽሪ ስሙ ይኹን። ኣብ 26:39 እያ ማለት እዩ ወንጌል ማቴዎስ። ኣብ ወንጌል ዮሃንስ ምዕራፍ 6:38 እንታይ እዩ ዝብል? ኣነ ፍቓድ እቲ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። ስለዚ ዝከኣል ተኾይኑ እዚ ጽዋእ እዚ ካባይ ኣሕልፎ፣ ግን ፍቓድካ እምበር ፍቓደይ ኣይኹን። ግን ምእንቲ እዚ እየ መጺአ ኸኣ። ግን ፍቓድካ እንተኾይኑ እዛ ጽዋእ እዚኣ ካባይ የሕልፋ እዩ። ክብሪ ንዝኽሪ ስሙ ይኹን። ጎይታናን መድሓኒናን የሱስ ክርስቶስ ካብ ተሰጋውነቱ፣ ካብታ ቅዱስ ገብርኤል መልኣኽ ንቅድስት ድንግል ማርያም ዘብሰራ ግዜ ጀሚሩ ክሳብ ዕርገቱ ዝፈጸሞ ኣብ ኣርባዕተ ይኽፈል። ንመለኮቱ ዝምልከት፣ ንትስብኢቱ ዝምልከት፣ ንመለኮቱ ክንብል ከለና ፍጹም ኣምላኽ ምዃኑ፣ ንትስብኢቱ ንተሰጋውነቱ ከኣ ፍጹም ሰብ ምዃኑ፣ ሳልሳይ ንድሕነትና ዝምልከት፣ ራብዓይ ከኣ ንትምህርትና ዝምልከት እዩ። ስለዚ ኣብ ጸሎተ ሃይማኖት ሓመመ፣ ሞተ፣ ተቐብረ ክብል ከሎ፣ ኣብ ሳልሳይ መዓልቲ ካብ ሙታን ተንስአ፣ ንሰማያት ዓረገ ክብል ከሎ፣ እዚ ነቲ ተሰጋውነቱ፣ ምኽንያቱ መለኮት ኣይሓምም፣ ኣይመውት፣ ኣይቅበር፣ ኣይድይብ፣ ኣይወርድ፣ ምሉእ በኩለሄ እዩ ማለት እዩ። ንተሰጋውነቱ ዝምልከት እዩ ማለት እዩ። ስለዚ ምትሃት ከም ዘይኮነ በጀካ ሓጢኣት ኢሉ። ወኩሎ ሕገ ሰብእ ፈጸመ ዘእንበለ ኃጢአት ባሕቲታ። ፍጹም ስለ ሰብ ዝኾነ በጀካ ሓጢኣት እቲ ንሰብ ዝስምዖ ዘበለ ይስምዖ እዩ። ምኽንያቱ ጸምአ፣ ብምኻድ መገዲ ኸኣ ደኺሙ ነበረ ክብል ከሎ በጀካ ሓጢኣት ማለት እዩ። ስለዚ ንዓና ኸ እንታይ እዩ ትምህርቱ ኢሉ? ንዓና ካብዚ እንታይ እዩ ዝምህረና? ከም ጴጥሮስ ጸበባ ቅድሚ ምምጽኡ ከይንምካሕ፣ ጸበባ ምስ መጸ ኸኣ ከይንኽሕድ፣ ከይንሰዓር ምእንቲ ኣምላኽ ካብ ኩሉ ፈተና ኣድሕነና። ብኡ ብፈተና ክንሓልፍ ፍቓድካ እንተኾይኑ ኸኣ ነቲ ፈተና ንጸረሉ ሓይሊ ሃበና። ከይንሰዓር፣ ከይንወድቕ፣ ከይንኽሕደካ እሞ ስምካ ከይነባላሹ፣ ከይንሕስር፣ ነብስና ኸኣ ከይንጎድእ ምእንቲ ኢልና ቅድሚ መከራን ኣብ ግዜ መከራን ድሕሪ መከራን ከመይ ክንከውን ከም ዘለና ብግብሪ ምሂሩና። ስለዚ ኸኣ እዩ ካባይ ተማሃሩ፣ ኣርዑተይ ከኣ ጽሩ። ኣነ ለዋህ እየ፣ ልበይ ትሑት እዩ፣ ኣርዑተይ ፈኩሽ፣ ጾረይ ከኣ ቀሊል እዩ ዝብለና ማለት እዩ። ስለዚ ከም ኣቦና እዮብ፣ ኣቦና እዮብ ቅድሚ ፈተንኡ ኩሉ ግዜ ምስ ኣምላኽ ከም ዝነበረ፣ ንኣምላኽ ዝፈርህ፣ ካብ ክፍኣት ዝረሓቐ ፍጹም ሰብ ኢሉ ገሊጽዎ ክንሱ፣ ቅድሚ መከራ ምምጽኡ ከም ፍቓድ ኣምላኽ ይነብር ነይሩ። ኣብ ግዜ መከራ ከም ፍቓድ ኣምላኽ ተቐቢልዎ ነቲ መከራ፣ መከራ ምስ ሓለፈ ኸኣ ብምስጋና ሓሊፉ እዩ። ስለዚ ብመለኮት ሓደ ባህሪ፣ ሓደ ስልጣን፣ ሓደ ፍቓድ ንብሎ ማለት እዩ። ፍቓድካ ይኹን ዝብል ዘሎ እቲ ስግው፣ እቲ ሰብኣዊ ክርስቶስ ነቲ መለኮታዊ ባህሪ እዩ ፍቓድካ ዝብሎ ዘሎ ማለት እዩ። በሪሃ ክትከውን ተስፋ ገብር፣ ሓውና ዶክተር ክፍላይ። እወ፣ የቐንየለይ ኣቦና። ምስ ኣተሓሒዘ ከምዚ ዝበልኩሞ ኣብ 38 እቲ ቃል ዝተዋሃዶ ስጋ ዝበጽሐ ስቓይ ከም ናቱ ይቕበሎ ነበረ። ንኣምላኽ ክነሱስ ነዚ ኩሉ ስቓይ ስለምንታይ ተቐበሎ? ሓይሉ ክጥቀም፣ ሓይሉ ከርኢ ዝደልዩ ኣለዉ። ምናልባት ከኣኒ እሱ እቲ ዝቐለለ እዩ። ንሕና ከም ሰባት ኣለና ሓይልና ከነርኢ ንደሊ፣ ሃብቲ እንተለና ሃብትና ከነርኢ ንደሊ፣ ፍልጠት እንተደለና ከምኡ ደኣ መሰለ እዩ። ግን ከምቲ ኣብ ቁጽሪ 39 ዘሎ፣ እዚ ግብሪ እዚ ኣዝዩ እጹብ ነገር እዩ ይብል። ምኽንያቱ ኩሉ ዝኽእል ክነሱ ከም ዘይክእል ንኹሉ ጼርዎ፣ ዘይሓምም ክነሱ ሓሚሙ፣ ዘይደክም ክነሱ ደኺሙ ኢሉ ገሊጽዎ ከም ዘሎ፣ እቲ ኣዝዩ ዘገርምን እጹብን ከኣኒ ኣምላኽ ክነሱ ነቲ ናትና ኩሉ ምጻሩ እዩ። የቐንየለይ ኣቦና። ኣሜን፣ ኣሜን። ቃለ ህይወት የስምዓልና ሓውና ዶክተር ክፍላይ። ብሓቂ ቅድስቲ ቤተ ክርስቲያንሲ ንጎይታና ኢየሱስ ከሓሲ፣ ተበጃዊ፣ መድሓኒ እያ ትብሎ። እዘን ሰለስተ እዚአን ንዘክረን ማለት እዩ። ብዛዕባ ጎይታ ኢየሱስ ክርስቶስ ቅድስቲ ቤተ ክርስቲያን ብቓል እግዚኣብሔር መሰረት ከሓሲ፣ ተበጃዊ፣ መድሓኒ ትብሎ። ሰብ ሓይሉ ተጠቒሙ ከድሕነካ ይኽእል እዩ። ሰብ ንብረቱ ከፊሉ፣ ገንዘብ ከፊሉ ከድሕነካ ይኽእል እዩ። እታ ከሓሲ ትብል ንኹለን፣ ንስቓይና ብስቓዩ፣ ንውርደትና ብውርደቱ፣ ንንብዓትና ብንብዓቱ፣ ንግርፋትና ብግርፋቱ፣ ንባርነትና ብባርነቱ፣ ንሞትና ብሞቱ ይኸፊልዎ ማለት እዩ። ክንሪኦ ኢና ንቕድሜና ኣሎ። አኮ መንክር እመ ሞኦ ኃያል ለድኩም፣ መንክርሰ እመ ሞኦ ድኩም ለኃያል። ሓያል ሰብ ንድኹም ሰብ እንተሰዓሮ መንክር ኣይበሃልን እዩ። መንክር ዝበሃል ግን ድኹም ሰብ ንሓያል ክስዕሮ ከሎ፣ ከምቲ ዳዊት ንጎልያድ ማለት እዩ። ጎይታ የሱስ ክርስቶስ ከኣ ብባህርየ መለኮቱ ንዲያብሎስ ስዒርዎ እንተዝኸውን መንክር ኣይምተባህለን። በቲ መለኮት ዝተዋህዶ ተሰጋውነቱ ግን ብስቓዩ ንስቓይና፣ ብሞትና ንሞቱ፣ ብባርነቱ ብባርነትና ባርያ ምዃኑ፣ ነዚ ኩሉ ተበጃዊ፣ ከሓሲ፣ መድሓኒ። ክኽሕስ ከሎ ሰብ ገንዘቡ ከፊሉ፣ ካሕሳ ገንዘቡ ከፊሉ፣ ንብረቱ ከፊሉ ክብጀወካ ስለ ዝኽእል፣ እታ ተበጃዊ ትብል ግን ህይወቱ፣ ቤዛ ኩሉ ዓለም ትብል ማለት እዩ። መድሓኒ። እዚአን ኩለን ኣብታ መጽሓፍ ቅዱስ ገና ብትንቢት ኣነ ተበጀካ እየ ዝብል ማለት እዩ። እሱ ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክትብልዮ ኢኺ ዝብል እቲ መድሓኒት ካብቲ ተኣሽሙ ዝመጸ እሞ ቃለ ህይወት የስምዓልና ሓውና ዶክተር ክፍላይ። ሕራይ ካልኦት? ካልኦት ካብዚ ናይ ሎሚ ትምህርቲ ወይ ካብ ዝሓለፈ እዚ ተረዲኤ፣ ኣቦታትና ኣሰሮም እጥለል፣ ከምዚ ናይ ሎሚ ሶፍት ኮፒ ከይሃለወ፣ ቆርበት እናፈሓቑ፣ ብራና እናፈሓቑ፣ ነዚ ኩሉ ሰነዳት ንብሉይ ንሓዲስ ኪዳን እናወሃሃዱ፣ እምነትና ኣብ ምንታይ ከም ዝተሰረተ ናይ ብሓቂ ሎሚ ጥራይ ኣሰኣሰር እምነቶም፣ ኣሰኣሰር ጽንዓቶም ክንከይድ እምበር፣ ንሳቶም ንዓለም መብራህቲ ዝኾኑ እምነት፣ ነቲ ቅዱስ እምነት ከኣ ብሰነዳት ክጭበጥ ክድህሰስ ብዝከኣል ሰነድ እዮም ኣውሪሶምና እሞ፣ ካብዚ ናይ ሎሚ ዝተነበልና ምስ መጽሓፍ ቅዱስ ተወሃሂዱ ምስ ብሉይን ምስ ሓዲስ ኪዳንን እዚ ተረዲኤ፣ እዚ ኣስተንቲነ፣ ሎማዓንቲ እዚኣ በሪሃትለይ ንብሎ ወይ እዚኣ ኣይበረሀትለይን ንብሎ እንተሎ፣ እቲ ግዜ ናይ ጉባኤ እሞ ሕጂ እውን ግዜ ኣለና። ቁሩብ ደቃይቕ ኣለዋና። ነቲ ግዜና ንጠቐመሉ። ኣቦና ህይወተይ ንእሽተይ ክፍትን። ሕራይ፣ ሕራይ ህይወት ሓፍተይ። እወ፣ ከስተንትና ከለኹሲ፣ ብጣዕሚ መቸም ባይብል ብጣዕሚ ከቢድ እዩ፣ ቀሊል ኣይኮነን። ግን እቲ ትምህሩና ዘለኹም ግን ብጣዕሚ እግዚኣብሔር ተመስገን ይኹን። ከም ሕጂ ኣብ ሓደ ሓደ እዚኣ 46 ናይ ሉቃስ ተነበበት ካብ 24፣ ምዕራፍ 24 ካብ 36 ስጋዕ 40 ሲ ተመሊሱ። እቲ ሓደ ሓደ ከመይ ጌርኩም ትኣምኑ? ኣበይ ርኢኹምዎ? ገለ መለ ኣብዚኣቶም ሃዋርያት ሲ ተመሊስዎም ምእንቲ ክንኣምን፣ ንዓና እውን እዚኣ ሲ ንዓና እያ ማለት እዩ። ኣብቲ ግዜ እቲ እቶም ሃዋርያት ኣቢሉሎም፣ ንሕና ከዓ በቲ ጽሑፍ ንኽንኣምን፣ ከስተንትና ከለኹስ ብጣዕሚ ሓደ ሓደ ዝብልዎ ክትሰምዕ ከለኻን ነዚ ከተንብብ ከለኻን ሲ ተመስገነ ኹን መድኃኔዓለም ነዚ መጺኡ ነቶም ሓዋርያቱ ብደንቢ ንኽኣምኑ ተመሊሹ፣ እግረይን፣ እንታይ እያ ትብል? ጎነይን። ጎነይን ሕዙኒ ደምስሱኒ መንፈስ ዓጽሚ የብሉን ኢሉ ከምዚ ገይሩ ሲ፣ ዝኾነ ማለተይሲ እቶም ሓደ ሓደ ሓሶት እዩ ገለ ዝብሉ ሲ፣ ከመይ ኢለ እሞ ክገልጾ እየ? ንዓይ ሕጂ እዚኣ ብጣዕሚ ምስቲ ዝዛረቡና ኣብቲ ዲስካስ ክትገብር ከለኻ ሓደ ሓደ ግዜ ይርብሹኻ እዮም፣ ሓቂ ዘረባ ሓይሽ። ግን እዚ ከምዚ ኢልና ምምሃርና ኸዓ ብጣዕሚ ደስ ይብል። ክንዛረብ፣ ክንገልጽ እውን ኣኽኢሉና ማለት እዩ። በቲ ንኽእላ ጌርና፣ ፕሩፍ እዩ እዚ ንዓይ ሕጂ። ኣብቲ ሃዋርያ ዝተራእይዎም መጺኡ እና ካብዚ ዝዓቢ እንታይ ኣሎ? ብጣዕሚ ምስቲ ከብሉኻ ከለውሲ ንዓይ ሕጂ ብጣዕሚ ደስ ይብለኒ ከምዚ ገይረ ክመሃር ከለኹ። ስቕ ኣይብልን ማለት እየ እሞ ቁሩብተይ ሓግዙኒ። እታ ክስታይሲ እዚኣሲ ንዓይስ ብጣዕሚ ናይ ሓቂ እቲ ሓደ ሓደ ዝርብሹኻ፣ ኣበይ ርኢኹሞ ኢኹም? እዚ ናይ ሓሶት እዩ፣ መን እዩ ጽሒፍዎ? ገለ ዝኾነ ብዓይኒ ሓቂ ዋላ ሂስትሪ እውን ሕጂ ናይ ዓዲ ሂስትሪ ይጽሓፍ እዩ። ካብቲ ጽሑፍ ተማሂሩ እዩ እቲ መን እዩ ነይሩ ፕረዚደንት፣ መን እዩ ነይሩ ክስታይ ትብል። እና ተመስገነ ኹን መድኃኔዓለም እየ ክብል ዝኽእል። ብጣዕሚ ነቲ ከምዚታት ሲ ይረድኣና ኣሎ ክብል ኢለ እየ። Thank you ኣቦና። ኣሜን። ራይ፣ ኣሜን። ህይወት ሓብትና ቃለ ህይወት የስምዓልና። ኣዴና ኤልሳቤጥ ዘንበባልና ግብረ ሃዋርያት ምዕራፍ 1 ካብ 1 ክሳብ 3 ኣንቢብና ነይርና። እወ። ንወንጌል ሉቃስን ግብረ ሃዋርያትን፣ ወንጌላዊ ቅዱስ ሉቃስ ክጽሕፎ ከሎ ናብቲ ምስሌነ ሮማዊ ናብ ቴዎፍሎስ እዩ ዝጽሕፈሉ ማለት። ክጽሕፈሉ ከሎ ግን ኣብ ሓቀኛ ሰነድ ነቲ ዝኾነ ነቲ ሰነድ ሪኡ ምእንቲ ክኣምን እዩ ዝጽሕፈሉ ማለት። ሕጂ ኣብ ሉቃስ እንታይ እዩ ዝብል? ኣብ መጀመርያ ነዚ ኣባና ብርግጽ እተኣምነ ኢሉ ነገር ዛንትኡ ክጽሕፉ ብዙሓት ካብ ዝጅምሩ እቶም ካብ መጀመርታ ብዒንቶም ዝረኣዩን ኣገልገልቲ እቲ ቃል ዝነበሩን ከም ዝነገሩና ኢሉ። ምኽንያቱ እዚ ኣይ ዊትነስ ዝበሃል ማለት እዩ። ወለድና ዝወዓለ ይንገርካ፣ ዝሰሓተ ይምከርካ ዝብልዎ። ኣታ ክቡር ቴዎፍሎስ፣ ኣነ ኸኣ ንኹሉ ኣዳላዲለ ካብ ጥንቲ ስዒበዮ እየ እሞ፣ ሓቂ እቲ ዝተማሃርካዮ ምህሮ ኣጸቢቕካ ምእንቲ ክትፈልጥሲ፣ በብታርኡ ክጽሕፈልካ ይረኣየና ኣሎ። ሽዑ ነቲ ዝነበረ ታሪኽ ክነግር ክገልጸሉ ከሎ ብመንፈሳውነትን ብዓለማውነትን ብቤተ መንግስትን ብኻልኦት ናይ ስነ ፍልጠት ሰባትን ክገልጽ ከሎ ብዘበን ሄሮድስ ንጉስ ይሁዳ ኢሉ ነቲ ዝነበረ ይገልጽ ማለት እዩ። ኣብ ግብሪ ሃዋርያት ክጽሕፈሉ ከሎ ወቴዎፍሎስ ብዛዕባ እቲ ኢየሱስ ዝገበሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሒፈልካ ኣለኹ። ምኽንያቱ ወንጌል ሉቃስ ጽሒፉሉ ነይሩ ቀዲሙ ማለት እዩ። ክሳዕ እታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም፣ ኣብ ቁጽሪ 3 ሕጂ እንታይ ይብል? ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላኽ ከኣ እናነገሮምን ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ ኢሉ። ድሕሪ ስቅያቱ፣ ምኽንያቱ ሕጂ ንኣንፊ መገድና ዓባይ መግለጺ እያ ህይወት ሓብትና። ስለምንታይ እዩ ጎይታ የሱስ ክርስቶስ ድሕሪ ትንሳኤኡ ሲ 40 መዓልቲ ጸኒሑ? ወይ ቅድሚኡ ዘይዓረገ ወይ ድሕሪኡ ዘይጸንሐ ስለምንታይ 40 መዓልቲ ኮይኑ? ስለምንታይ ምስ ዓረገ ክንድኡ ጸኒሑ ንዝብል ወንጌላዊ ቅዱስ ሉቃስ ናብ ቴዎፍሎስ ክጽሕፎ ከሎ ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላኽ ከኣ እናነገሮምን ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮምን ጽሒፈልካ ኣለኹ ኢሉ። ስለዚ እግዚኣብሔር መስገን ብዝጭበጥ መረዳእታ ጎነይ ዳህስሱ እንዳበሉ፣ ምኽንያቱ ጎይታ ተንሲኡ ብህያው ስጋ ተንሲኡ ኢሎም ክሰብኩ እንተኾይኖም ኩሉ ነገር ክፈልጡ ከም ዘለዎም ነቲ መረዳእታታት ብዘየማትእ መገዲ ማለት እዩ። ሕጂ እቲ ዓለምና ብሰነዳት እውን ከይተረፈ ብኣርኪኦሎጂ እውን ከይተረፈ ብቅርጺ ኣብ ኣእማን ዝተቐርጸ መረዳእታት እዚ ናይ ስቓይ ክርስቶስ ምስ ተጻሕፈ ቤት ኣይሁድ ክኽሕድዎ ኣይከኣሉን። ግን እንታይ ኢሎም? ካብ መጠን ንላዕሊ ተጋኒኑ ኢሎም እዮም ገሊጾሞ። ምኽንያቱ ክኽሕድዎ ኣይክእሉን እዮም፣ ሰነዳት ኣለዎም እቶም ዝጽሕፉን ዘቕርቡን። እሞ ስለ ቃላቱ እግዚኣብሔር ዝተመስገነ ይኹን። እወ፣ ቀጽል ህይወት ሓብትና። እወ፣ ቃል ህይወት የስምዓልና። ቴንክ ዩ፣ ኣብሪኹምለይ ጽቡቅ ጌርኩም። ብጣዕሚ ማቲሲ ንዓና ከዓ በሪሃት ከምዚ ጌርና ክንመሃርሲ ናይ ብሓቂ ነቲ እምነትና እውን ከደልድሎን ከብሎን እዩ ዝኽእል እሞ ተመስገን መድኃኔዓለም። ቴንክ ዩ ኣቦና። ኣሜን፣ ኣሜን። ሕራይ ግዜና ይኣክል ኣሎ እሞ ኣቦና በይመልኣከ ሰላም ቃለ ምዕዳን ሂብኩም ብጸሎት ክትዓጽውልና ናብ ኣውደ ምሕረት ብኽብሪ ይዕድም ኣቦና። ሕራይ ኣቦና፣ ይቐንየለይ። ኣገልግሎትኩም ይባርኽ። ከምኡ እውን ሓፍትና ትምኒት ዝማሬ መላእኽቲ የስምዓልና። ኩልኹም ኩልኹን ድማ ነዚ ተዋበኩም ጥቕሲ ከተንብቡ ከምኡ እውን ዝተረዳእኩም ከምኡ እውን ዘይተረዳእኩም ብሕቶ ነዚ ጉባኤ ዝኸውን ሓሳብኩም ክትህቡ ጸናሕኩም። እግዚኣብሔር ንኩልኹም ኣብ ዘመን ኣገልግሎትኩም ይባርኽ። ኣነስ ኣብታ ናይ ሓውና ዶክተር ክፍላይ ዝጠቐሳ እየ ንዓ ክሓስብ ወይ ድማ ከስተንትን ጸኒሐ። እታ ወንጌል ማቴዎስ ምዕራፍ 26 ቁጽሪ 39፣ ቁሩብ ርሕቕ ኢሉ ብገጹ ተደፊኡ ጸለየ በለ እውን፣ ኣቦይ ዝከኣል እንተኾይኑስ እዛ ጽዋእ እዚኣ ካባይ ትሕለፍ፣ ግናኸ ንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን። ካብዚ ንሕና ዓቢ ኢና ክንመሃር ዘሎና። ንሕና ንደልዮ ጥራሕ ክኾነልና ኢና ንደሊ። እቲ ንሓስቦ ጥራሕ እዩ ድማ ክኸውን ክኾነልና ንደሊ። ብዙሕ ለሚንና ዘይኮነልና፣ ብዙሕ ሓሲብና ድማ ዘይሰለጠና ኣሎ። ኣምላኽ ዝወሃብ ስለ ዝሰኣነ ኣይኮነን ዘይሃበና፣ ወይ ድማ ኣምላኽ ዘይከኣሎ ስለ ዝኾነ ኣይኮነን ሓሳብና ዘየስለጠልና። ከምቲ ኩሉ ግዜ ዝበሃለና ኣምላኽ ግን ንደልዮ ዘይኮነ ዘድልየና እዩ ዝህበና። ኣምላኽ ድማ ንዓና ዝሓስበልናን ንዓና ዝህበናን እቲ ዝበለጸን እቲ ዝሓሸን እቲ ዝኸበረን እዩ። ሕጂ ካብዛ ቅዱስ ኣትናቴዎስ ነዛ ወንጌል ሉቃስ ጠቒሱ ዝጸሓፋ ንሕና ዓቢ ነገር ኢና ክንምሃር ዘሎና። ኣብታ እንጽልያ ጸሎት ትንዋሕ ትሕጸር፣ ትብዛሕ ትውሓድ፣ ፍቓድካ ይኹን። ከም ፍቓድካ። ከም ፍቓደይ ዘይኮነስ ከም ፍቓድካ፣ ከምቲ ኣነ ዝደልዮ ዘይኮነስ ከም ድሌትካ፣ ከምቲ ኣነ ዝሓስቦ ዘይኮነሲ ከምቲ ንስኻ ትሓስቦ ይኹን ኢልና እንተ ደኣ ጸሊና፣ ኣምላኽና ልዕሊ እቲ ዝሓስበልና፣ ልዕሊ እቲ ንሓስቦ ይሓስበልና፣ ልዕሊ እቲ ንደልዮ ድሌትና ፈልጥ፣ ልዕሊ እቲ ክኾነልና ንደሊ ድማ ኣምላኽ ንዓና እንታይ ከም ዘድልየና ይፈልጥ እዩ። እቲ ኣነ ዝሓስበልኩም ሓሳብ እፈልጦ ኣለኹ። መፈጸምታን ተስፋን ክህበኩምሲ ሓሳበይ ሓሳብ ደሓን እምበር ሓሳብ ክፉእ ኣይኮነን ኢሉ ኣብ ኤርምያስ 29 ቁጽሪ 11። ኣብ ፊልጵ ምዕራፍ 2 ቁጽሪ 5 እውን እንታይ ይብል? እቲ ኣብ ክርስቶስ ኢየሱስ ዝነበረ ሓሳብ ኣባኻትኩም ይሃሉ። እሞ ዝያዳ እንታይ እየ ክብል ደልየ? ኣብቲ እንጽልዮን ኣብቲ እንደልዮን ኣብቲ እንልምኖንሲ ፍቓድካ ይኹን ክንብሎ። ሓደ ሓደ ግዜ ንልምኖ ኣይንፈልጥን ኢና። ኣደ ዮሃንስን ያዕቆብን ደቂ ዘብዴዎስ እንታይ ኢላቶም? ንጎይታ እንታይ ኢላቶ? እዞም ደቀይሲ ኣብቲ መንግስትኻ ሓደ ብየማንካ ሓደ ብጸጋምካ ድማ ኮፍ ክብሉ በል ኢላቶ። ፍቐደሎም እያ ኢላቶ። ጎይታ እንታይ ኢልዋ? እትልምንዎ ኣይትፈልጡን ኢኹም ኢልዋ። እታ ኣነ ዝሰትያ ጽዋእኸ ይሰትይዋ ድዮም ኢልዋ ማለት እዩ። እሞ ንልምኖ ክንፈልጥ፣ እቲ ነቕርቦ ለመና ድማ ከም ፍቓድካ ይኹን። ኣምላኽና ዘድልየና ፈልጥ እዩ። ንሕና እኮ ንደልዮ ኣይንፈልጥን ኢና፣ ዘድልየና ኣይንፈልጥን ኢና። ዘድልየና ንፈልጥ ተንኸውን ኣብ ክንዲ ሰላም ህውከት ንደሊ፣ ኣብ ክንዲ ይቕረታ፣ ፍቕሪ፣ ሰላም፣ ህውከት፣ ቂምታ፣ ጽልኢ ንደሊ። እሞ እቲ ከም ፍቓድካ እምበር ከም ፍቓደይ ኣይኹን፣ ከምቲ ንስኻ ትሓስቦ ይኹን ተደኣ ኢልናዮ፣ ሓሳቡ ኣምላኽና ኣባና ዘለዎ ሓሳብ ደሓን እዩ። ፍቓዱ ኣብኣና ዘለዎ ኣምላኽ ድማ ኩሉ ፍቓድ ምንታይ እዩ? ፍቓድ ጽቡቕ እዩ። እሞ እታ ዝሓሰብክዋ እዚኣ እያ። እሞ ኩሉ ግዜ ኣብ ጸሎትና ፍቓድካ ይኹን፣ ከምቲ ንስኻ ትደልዮ ይኹን ኢልና ናብኡ እንተ ደኣ ኣውዲቕናዮ፣ ካብቲ ንደልዮ ንላዕሊ ክህበና፣ ካብቲ ንሓስቦ ንጽበዮ ንሕና እውን ሓሳብና ከም ዝፍጽመልና ኣምላኽና እንታይ እዩ? እሙንን ጻድቕን እዩ። እሞ ብኸምዚ ክንጽሊ፣ ብኸምዚ ድማ ናብ ኣምላኽ ክንቀርብ ንኹልና ጸግኡ የብዝሓልና። ንኹልኹም ዘመን ኣገልግሎትኩም ይባርኽ። መደብና ብጸሎት ክንዓጹ፣ ኩልና ሓንሳብ ንጸሎት ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉ ንጽሕፍ። እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም እዛ ሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕዝ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ካብ ሞት እግዚኣብሔር ኣጥርየና። ጸጋኻ እውን ኣፍስሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣሎና። ኣብ ሰማያት ዘሎኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣ ድማ ባርኸልና። ምሳና ውዒልካ ኢኻ ነመስግነካ፣ ምሳና ክትሓድር ድማ ንምዕቆበካ። ዝጸለናዮ ጸሎት ኣምላኽና ንስኻ ትቕበሎ፣ ንስኻ ትሪኦ ግበረልና። ተምሃርናዮ ቃልካ ድማ ክንምርሓሉ፣ ፍቓድካ ክንመልኣሉ፣ ከምቲ ንስኻ ትደልየልና ክንነብረሉ ድማ ንስኻ ሓግዘና። ነዚ ጉባኤ እዚ ጉባኤ ቅዱሳን በለልና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ መንጎና ሰላም ሃበና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩሉ እናጸበቐልና፣ ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዑራን ሳይርኩ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየኒ እስከ ኵሉ ሰማያት። እግዚኦ መሐረነ ክርስቶስ መላ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መላ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ኩልኹም ዘመን ኣገልግሎትኩም ይባርኽ። ብሩኽ ምሸት ይግበረልና። ኣሜን። ኣሜን ኣሜን። ቃለ ህይወት የስምዓልና። ኣሜን። ኣቦና ኣሜን ኣሜን ኣሜን። ጸሎት ዝተማህለልናዮ ምህልላ ኩሉ ቅድሚ እግዚኣብሔር ዓሪጉ መዓት ዘቑርር ምሕረት ዘውርድ ይግበረልና። ዝተማሃርናዮ ትምህርቲ 30ን 60ን 100 ሰናይ ፍረ ውሽጥና ፈርዩ ብህይወት ክንነብረሉን ክንጸድቀሉን ክንድሕነሉን ከነገልግለሉን ክንግልገለሉን ናይ እግዚኣብሔር ቅዱስ ፈቓድ ይኹነልና። እቲ ኣጀሚሩ ዘፈጸመና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ንዝመጽእ ጉባኤና ከዓ ብደሓነ ሰላም ዓቂቡ ብኸምዚ ክንጋባእ ናይ እግዚኣብሔር ቅዱስ ፈቓድ ይኹነልና። ሰላም ለይቲ ነቶም መዓልትኹም ዝኾነ ከዓ ብሩኽ መዓልቲ ብሰላም የራኽበና። ኣሜን። ቃለ ህይወት የስምዓልና ኣቦና። የቐንየልና። ዋላ እንዳተኾላተፍና መቸስ ነሸግረኩም ንኸውን ኢና፣ ኣሸግረኩም ኣለኹ ግን። ዓቢ ተስፋ እዩ ኣዴና ንዓና ኣብዚ እዋን እዚ ከምዚ ኢልክን ንኩላህና ዓቢ ተስፋ እዩ። ብሓቂ ሽግር ኣይኮነን። ጥራይ ካልኣይ ክፍሊ እየ ተማሂረ ኣብ ናይ ሓበሻ፣ ስለዚ። They're closed, like they closed the store. ይብልክን፣ ብጣዕሚ ጽቡቕ ኣለኹ። ሕራይ፣ በቃ እንድሕር ተቐቢልኩምለይ ተቐቢለዮ ኣለኹ። ተቐቢለዮ። ዓቢ ኣብነት እዩ ንኹላህና፣ ዓቢ ተስፋ የድልየና። ኣሜን ኣቦና። ሓቅኹም። ኤልሲ፣ በቲ ናትኪ ዕድመሲ ንሕና እውን ከምኡ ንገብር ይግበረና። ኣነ እኮ ዓቢ ኣርኣያ ኢኺ። ሕራይ። እሞ ኣነ ከዓ ንገርለይ፣ እታ ኮልተፍተፍ ዝብላሲ ብምንታይ ምኽንያት ምዃኑ ንገርለይ። ደሓን ጸገም የለን። ኩላህና እያ እሞ። ሕራይ፣ የቐንየለይ። ስለ ቃላት እግዚኣብሔር። Thank you ኣቦታት፣ ቃል ህይወት የስምዓልና። Thank you፣ ደሓን ሕደሩ። ኣሜን፣ ኣሜን። ሕደሩ፣ ዓጥስ ምትሕደሩ፣ ስጋዕ ጾም ዝኣቱ። ኣሜን፣ ኣሜን፣ ኣደ። ኣሜን፣ ኣሜን። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና። ብሩኽ ለይቲ። ኣሜን። እግዚኣብሔር ዝተመስገነ ይኹን። ሰላም ለይቲ ንኹላህና። ቃል ህይወት የስምዓልና። ኣገልግሎትኩም ይባረኽ። ብሩኽ መዓልቲ ዘውዓለ ጎይታ ብኽልቲ የሕድረና ኣቦና። ኣሜን። ኩላህና ሰላም ለይቲ የሕድረና። ኣሜን። ኣይ፣ ሰላም ለይቲ ረዘነት ሓብትና፣ ብሰላም የራኽበና። ሰላም በልዮም ደቅና። ኣሜን ኣቦና፣ ብሩኽ ለይቲ። ኣሜን። ኣገልግሎትኩም ይባረኽ። ኣሜን። ኣገልግሎት ኩላህና ይባርኽ እግዚኣብሔር።